ሕጂ እሳ ቀይራ ኣብ ላዕሊ ትወጽእ። ተዕልል ከኣላ። ዕላል ጠፍእ። ዕላል ጠፊኡ። ዕላል ጠፊኡ። ጃፓን ዕላል ኣቋሪጻ። ኣቋሪጻ። ልክዕ ዘልሓጥ ኢላ መጺኣስ፣ ልክዕ ከምቲ ናይ መጨረሽታ ናይ ፍቕሪ መልእኽቲ እያ ተሕልፈሉ ነይራ። ልክዕ ከምዚ ኢላስ፣ ጣዕ ኢላስ፣ ከምዚ ዝሓቖፈቶ ምሽ ኣለካ፣ ብላዕሊ ትመጽእ ስለ ዘላስ፣ እዚ ኢዳ ናብዚ መንኮቡ፣ እዚ ኣፋ ከኣኒ ልክዕ ናብዚ ከም ከናፍሩ ወገን ናብኡ ጽግዕ ኢላስ፣ ኣብኣ ኮላስ ዘልሓጥ። ኢሳያስ ህያብ ናይ ህዝቢ ኤርትራ ኮይኑ ንክኸውን፣ ፕረዚደንት ኢሳያስ ህያብ ናይ ህዝቢ ኤርትራ ኮይኑ ንክኸውን፣ ዋርድያ ክትቀያየር ኮለኻ ከምዚኣ ጌርካ ኢኻ ትርኢ። ነዚኣ ከምዚኣ ጌርካ ከይሸፈንካያ ዋርድያ ኣይትቕይርን እያ። ግዱስ ኢና ንብሎ ኔርና፣ ምኽንያቱ ናይ ብሓቂ ግዱስ ወታደር እዩ። ተኽለ ጀናይ ጎዩ ይኸይድ። ጎዩ ምስ ከደ ሕጂ በዓልቲ ቤቱ ድፍእ ኢላ ትጸንሕ። በዓልቲ ቤቱ፣ መጻምዱ። መጻምዱ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ትሕዝቶታት እንመጸኩም፣ ሎሚ እውን ሓደ ፍሉይ ዛዕባ ሒዝና መጺናኩም ኣለና። ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ግን ዝኸበረ ሰላምታና ነቐድም፣ ከምቲ ወትሩ ማለት እዩ። ናይ ሎሚ ጋሻና መን እዩ? ጋሻና ምሉእ ስሙ ሓቢሩ ክኣቱ እዩ። ንዕምቆት ናይቲ ታሪኽ እውን እናፈታተለ ናብ ዝኽሪ ብዘእቱ ዕላል ኢና ሎሚ ምስ መንፈስ ሰማእታትና ሓቢርና ከነዕልል ማለት እዩ። ብዕላል ምስ ጋሻና ከይንዋሕኩ ብቐጥታ ናብኡ ክብለኩም። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን መጻና፣ እንቋዕ ደሓን መጻኹም። የቐንየልና። ከምዚ ጌርኩም ዓዲምኩም፣ ታሪኽ ንኽንገር እንታይ ማለት እዩ? ትሪኦ ኣለኻ፣ ሰብ እንዳሓለፈ እንዳሓለፈ ስለ ዝኸይድ፣ ዝኾነ ይኹን እሞ ኸዓ ኣብ ከምዚ ረዚን ህሞት፣ ታሪኽ ኣልዒልካ ክትዘራረብ፣ ከምዚ ጌርካ ምዕዳም ዓቢ ክብሪ ንዓይ፣ ዓቢ ናይ መንፈስ ዕግበት እውን ኣለኒ ማለት እዩ። ስለዚ የቐንየለይ። ጽቡቕ። ብምሉእ ስምካ ክትላለዮም፣ ፈልጡኻ እዮም ግን ባዕልኻ ክኾነሎም ኢልና ኢና። እወ፣ እታ ሽመይ እኳ ዳርጋ ብኻልእ ተጠሚቓ እንድያ ዳርጋ ጠፊኣ እያ። ማለትሲ፣ በታ ማንዲብል እያ ተተኪኣ። ስለዚ ቀንዲ ሽመይ ማንዲብል ተይለካሲ፣ እዋ። እቲ ሳጓይ ከኣ ፍረዝጊ ኣርኣያ ኢኻ ትብሎ ማለት እዩ። ስለዚ ግልብጦሽ። ተገልቢጡ እዩ ዘሎ። ስለዚ፣ ፍረዝጊ ኣርኣያ ማንዲብል ይበሃል። ምናልባት እቲ ካልእ፣ እታ ሽሙ ከመይ ኣበይ ዓቢኻ ገለመለ ድብል ዳርጋ ዝበዝሕ ምስ ሰውራን ምስ መስገደሉን ዝበዝሐ ህይወት ስለ ዝኾነሲ ናብኡ ተበልካ ሓሸካ በሃላይ እየ። ምኽንያቱስ እቲ ናይ ዓድስ ቁሩብ ቁራቦ እዩ ማለትሲ ከምዚ ፊት ምባል ጥራይ ከይኮነካ ክንዲ ጽቡቅ ጌርካ ትረውስ ፊት ጥራይ ኢልካ ከይትኸይድ። ስለዚ ናብኡ ገጽካ ተበልካ ሓሸካ ብል። እቲ ዩኒቨርሲቲ ናትካ፣ ኣብቲ ቃልሲ ስለ ዝኾነ፣ ዋላ ካብቲ ቃልሲ እንተጀመርካዮ፣ መዓዝ ኢኻ ተሰሊፍካ ናብቲ ቃልሲ? እዋ፣ ሕጂ ከም ኣብ ናይ ቀይሕ ዕምባባ ስራሕ መወዳእታ 1974፣ እዚ ናይ ሽዑ ፊተውራሪ ወይ ድማ መሪሕ ተባሂልና ኢና ንጽዋዕ ነይርና። ኣብ ከባቢ 74 መወዳእታ በዓል ወዲ ልቢ፣ በዓል መምህር ጸሃየ ገለ መጺኦም ዝወደቡና እዋን እዩ እቲ ናይ ቀይሕ ዕምባባ ምጅምማር ተጀሚሩ ንዓና ማለት እዩ። እዋ። ወይ ድማ እዚ ፊተውራሪ ዝበሃል። ካብኡ ጀሚረ እቲ ብናይ ውዳበ ናይ ፊተውራሪ ቀይሕ ዕምባባ ገለ ተባሂሉ ኣብ ከባቢ ሰሓርቲ ክሳብ ደረጃ ናይቲ ወረዳ ዝኸይድ ዝርግሐ ዘለዎን ስጋብ ምውዳብ ናይ በዓል ቀይሕ ዕምባባ ናይ ደቂ ባሕሪ ዘለዎ ግዜን ኣብዚ ናይ ቀይሕ ዕምባባ ስራሓት ብዝተፈላለየ መልክዕ ማለትሲ ኣብኡ እውን ዓብዪ ታሪኻዊ ፍጻሜታት ዘለዎ ስራሕ እንዳሰራሕና ኢና፣ ነቲ ቃልሲ ጀሚርናዮ ወይ ድማ ነቲ ምቅላስ ኣቲናዮ ማለት እዩ። ስለዚ ኣብ መወዳእታ 77 ከኣኒ ጌና ናይ ምውጻእ ዕድል ናይቲ ከባቢ ዝነበርናሉ እዚ ከባቢ ሰሓርቲ ንክትወጽእ እዚ ሓውሲ ሓራን፣ ሓውሲ ሓራን ዝበሃል ቦታታት ንክትጋደል ዕድል ስለ ዘይነበረ፣ እሞ ኣብኡ ኮንካ ክትሰርሕ ጥራይ ይበሃል ስለ ዝነበረ፣ ኣነ ግን ሞሊቐ ኣብ 1977 መወዳእታ ንሜዳ ወጺኤ። ኣብ ብሌቓት ከኣኒ ተዓሊም። ተዓሊመ ወሲደ። መጀመርታ፣ ንዜሮ ኣትየ ኣብቲ ቤት ትምህርቲ ሰውራ ኣትየ ነይረ፣ ግን ሃዲምና ስለ ተመለስና ኣጋጣሚታት ተጠቒምና ኮታ እሱ ካልእ ከይነውሓካ ኣጋጣሚታት ተጠቒምና ኣብቲ ታዕሊም ከም ንኣቱ ኮይንና ተዓሊምና ወፂና ማለት እዩ። ብርጌድ ክንደይ ኣቲኻ ሽዑ? ሽዑ መጀመርታ ሓለዋ ሰውራ እየ ተወዚዐ። ክፍሊ ሓለዋ ሰውራ እየ ተወዚዐ። ኣብኡ ኣዝዮም ብዙሓት ገዳይም ተጋደልቲ፣ ብዙሕ ምህሮ ዘለዎ፣ ብዙሕ ትምኮረሉ፣ ኮታስ ነቲ ሰውራሲ ኣጸቢቕካ ኣዕሚቕካ ንክትፈልጦ ዕድል ዝህብ ቦታ እዩ። ናይ መጀመርታ እቲ ጽቡቕ ዕድል ምስቲ ኣቐዲመ ነቲ ሰውራ ካብ ላዕለዎት ስጋብ ታሕቲ ኣካል ናይቲ ሰውራ ፈልጦ ነይረ። ሕጂ ብደይ ቀልዓለም እየ ዝዛረብ ዘለኹ። ኩሉ ኣቐዲመ ኩሉ ፈልጦ ነይረ። ምኽንያቱ ዳርጋ ምስ ኩሎም እቶም ናይ ሽዕኡ ማእከላይ ሽማግለ በሎም፣ ፖለቲካዊ ጽሕፈት በሎም፣ ኣዘዝቲ ብርጌዳት በሎም ሲ ብቐረባ ርክብ ነይርና። ሓንቲ ፍጻሜ ፈጺመ ስለ ዝነበርኩ ትም ኢለ ቀንጠብጠብ እዩ። ፈሊጠ ደይኮንኩስ ናይ ቀንጠብጠብ እዩ። ብሰፈር ሽጉጥ ኣብ ሓራይ ማሪኸ ስለ ዝነበርኩ ኣብቲ ናይ እዋን ቀቅድሚ እቲ ምውፀይ ናይ 77 ኣብቲ ናይ ዓዲ ሓውሻ ኲናት ኣበይ ኣሎ እቲ ከምዚ ዝገበረ፣ ኣበይ ኣሎ እቲ ፖለቲካ ድምህር፣ ኣበይ ኣሎ እቲ ዜማን ግጥምን ደውፅእ፣ ሽዑ መዛሙር ኣውፅእ ነይረ። ገና ናብቲ ሜዳ ከይተሰለፍኩ። ከይተሰለፍኩ። ሕጂ ከምኡ ስለ ዝኾነ ቀልጢፈ ነቲ በዓል ወዲ ዓፋ፣ በዓል ኢብራሂም ዓፋ ሓንጊሮምና እዮም ዝኸዱ ነይሮም። በዓል ወለኪኤል ሃይለ፣ በዓል ተባራታዕ፣ በዓል ዕንድኩር፣ እዚኦም ሓንጊሮምና እዮም ዝኸዱ ነይሮም። ተኣሽሙ እዮም። በዓል ዓሊ ሰይድ መፂኦም ኣብቲ ከባቢ ተኣሽሙ ክገብሩ ከለዉ ኩሉ ዳርጋ ምሳና እዮም ኮለል ዝብሉ። ልክዕ ከምዚ መጋድልቶም ከምዚ መዘንኦም ከምኡ እዮም ኩሉ ነገር ዘዕልሉኻን ብዛዕባ ኩነታት ሰውራ ዝገልፁልካን። ደሓር ዝሰለመ እውን ነይሩ ማእከላይ ሽማግለ በዓል እሱ ገለ ነይሮም። ኩሎም እዚኦም ዋላ ዘለዉ ሕጂ በዓል ወዲ ናይብ እውን ኣብቲ ገዛና መፂኦም ይኣትዉ ስለ ዝነበሩ ምንቅስቃሶም ኣብ በዓል ዓላ ገለመለ ስለ ዝነበረ እቲ ናይ ሓለዋ ሰውራ ተኣሽሙ እቲ ሓለዋ ሰውራ ከይወፃእኹ እየ ፈሊጠዮ፣ እተን ብርጌዳት ከይወፃእኹ እየ ፈሊጠየን፣ እቲ ክፍልታት ገለ ገለ ተኣሽሙ እንተዘይኮይኑ ክሳብ በዓል ቀሺ ሙሴሲ ካሜራታቶም ሒዞም ከም ስርዓት እንዳተዋጋእና ገለ ስእሉና ታንክታት ኢልና ንሰርሐን ብተኣሽሙ ነይረን። ልክዕ ታንክታት ዝመስላ ብባኮን ገለመለን ጌርና፣ ቡምባ ኢድ ኢልና ቡምባ ቻይና ብፍላይ፣ እቲ ናይ ገድሊ ነገር ጥራይ እንድዩ ዝስሕበካ ቡምባ ቻይና ገለ እንዳገበርና ብዙሕ ኢና ንሰርሕ ነይርና ማለት እዩ። ብፍላይ ከዓ ኮለኛ ንዓግት ነይርና። ተኩስና ኣይኮነን። ሕጂ ረእዮ፣ እንታይ ተኣሽሙ መሲልካ ኣብ ገለ እዋንሲ፣ ብዙሕ እዋን ነዕልለላ እያ እዚኣ። ድልየት እዩ ወይ ድማ እቲ ሃንቀውታ፣ እቲ ድልየት፣ እቲ መንፈስ እዩ ንዝኾነ ነገር ዝስዕሮ ኣብ ድብልሲ፣ ኩሉ ግዜ የዕልለላ እያ። ንኣብነትሲ ተጋዳላይሲ ክበዝሕ ከሎ ኣይኮነን ዝበዝሕ፣ ክውሕድ ከሎ እዩ ዝበዝሕ። ይራባሕ ማለት እዩ። ይራባሕ። ተጋዳላይ ኩሉ ግዜ ክውሕድ ከሎ ይበዝሕ። ክበዝሕ ከሎ ኣይኮነን ዝበዝሕ፣ ክውሕድ ከሎ እዩ ዝበዝሕ፣ ይበዝሕ። ሕጂ ከምኡ እቲ መንፈስ እዩ ሕጂ እዚ ከምኡ ዝገብሮ። ሕጂ ንሕና ከዓኒ ብረት ዓንቋ እዩ። ጸሪብና፣ ዓንቋ ጸሪብና፣ ተኣሽሙ ጌርና ኣለዉ። በዓል ተኸስተ ኣሎ። ሓደ መዓልቲ ኣጋጣሚ ተረኺብካ ቃለ መጠይቅ ትገብረሉ ትኽእል እያ። ምስ በዓል ተኸስተ ወዲ ኣባይ፣ ሰሎሙን ተኽለ ገርግሽ፣ በዓል ሰሎሙን ገረዝጌር ዝበሃሉ ነይሮም ገለ። በዓል ቴድሮስ ሰሎሙን፣ ገሊኦም እዞም ጠቕሰልካ ዘለኹ ስዉኣት እዮም። ምስዚኦም ኮይና ከድና ክንደይ በረኻ ክንደይ ጎቦታት ገለመለ ከድና ኢና ነቲ ዓንቋ ጸሪብና ጸሪብና ነውፅኦ ማለት እዩ። ዓንቋ ጸሪብና ካላሽን ኣምሲልና ኢና ኣብቲ ተረተር እዚ ሕጂ ሆቴል ዘሎ ናይ በዓል ዓዲ ሓውሻ ኣብኡ መፂና ተረተር ተረተር ንሕዝ። ጸላእ ሕጂ ንክወፍር ሑጻ ከምጽእ ዶ ገለ ከምጽእ ዶ ኣርባዕተ ግዜ መሊስናዮ ኣብ ናይ ሑጻ ንሕና ጥራይ ብጀካ ብውግእ። ብዘይ ተዓጥቀ ሓይሊ። ብዘይ ተዓጥቀ ሓይሊ ማለት እንታይ ማለት እዩ? እቲ ዓንቋ ብረት ሒዝና ጉቡጥ ኩምቡጥ ንብል እሞ እቶም ሚኒስተር ገሽን ገለ እዮም ዝብልዎ እቶም ዓበይቲ ሰብኡት ሽዑ ሓሰውቲ ገለ ማለት እዩ ወይ ድማ ጀሳውስ እሶም ተቐልቂሎም ናብቲ ከባቢ እመፁ ገለ መለ እሞ ርእይዎ ምሽ ጉቡጥ ጉቡጥ ክንብል እቲ ምንቅስቃስና ገለ ርእይዎ ምሽ ይምለስ ጸላኢ ጠጠው ብል ኣብ 35ኛ ኣብኡ እዩ ነይሩ እቲ ናይ ኮለኛ መጸበይ ተኣሽሙ ካብኡ ከይተበገሳ ተርፋ። ሕጂ እቲ ህይወት ከምኡ ስለ ዝነበረ ነቲ ገድሊን ነቲ ኣብኡ ዝነበረ ተጋዳላይ፣ ገዲም ይኹን ዝተሓተ ተጋዳላይ ወይ ድማ ሓድሽ ተጋዳላይ ኢልካ ትብሎ፣ ሓድሽ እኳ ናይ ወርሒ እምበር ሓድሽ ተጋዳላይ ኣብ ህዝባዊ ግንባር ብዙሕ ኣይትርእን ኢኻ። ሓድሽ ክትብሎ ትጽገም ኢኻ፣ ትስከፍ ኢኻ። ብዝኾነ ግን ነዚኦም ንርኢ ስለ ዝነበርና፣ ምስዚኦም ስለ ዝዓበና፣ ኣብቲ ገድሊ ከኣ ከምዚ ዝብለካ ቀልጢፍና ስለ እተላለናዮ ነቲ ገድሊ፣ ቀልጢፍና ከኣ ምስኦም ስለ ዝጠበቕናሲ፣ ነቲ ገድላዊ ኣይሓደሰካ። ገዲፍና ኢና፣ ኣይሓደሰናን ማለት እዩ። ካብ ሓለዋ ሰውራ ናበይ ብርጌድ ከይድካ ሽዑ? መጀመርታ ብርጌድ 77፣ ካብ ብርጌድ 77 ቦጦለን 75፣ ካብ ቦጦለን 75 ብርጌድ 58፣ ካብ ብርጌድ 58 ብርጌድ 23፣ ካብ ብርጌድ 23 ናብ ክፍለ ሰራዊት 96፣ ካብ ክፍለ ሰራዊት 96 ንፖርት ሱዳን ስንኩል፣ ካብ ስንኩል ከሕጽረልካ ኢለ፣ ካብ ናይ ፖርት ሱዳን ስንክልና ተኣላይ ስንኩል ማለት እዩ። ካብኡ መሊሰ ንእንዳ 96፣ ካብ እንዳ 96 እንዳ ቴክስታይል፣ ካብ እንዳ ቴክስታይል ኢደ ስራሓት ማለት እዩ። ካብ እንዳ ቴክስታይል ናብ ክፍለ ሰራዊት 52፣ ካብ 52 ክፍለ ሰራዊት 90፣ ካብ ክፍለ ሰራዊት 90 እዚ ሕጂ ዘለኽዎ ሚኒስትሪ ዕዮን ሰብኣዊ ድሕነት። ኣለኻ። ኣለኹ። ተኸታተልትና፣ ብመደብ እየ ክጓይዮ ጸኒሐ ንድምጻዊ ፍረዝጊ ኣርኣያ ማንዲብል። እቲ ታሪኽ ናቱ ኣዝዩ ባሕሪ እዩ። ብዛዕባ ስፍሕ ዝበለ ጉዕዞ ህይወቱን ጉዕዞ ታሪኹን ኣብ ዝቕጽል እዋናት ብዝርዝር ክንመጾ ኢና። ሎሚ ግን ከምቲ መእተዊ ዝሓበርኮ ብምኽንያት ዘለናዮ ረዚን ቅንያት፣ ቅንያት መንፈስ ሰማእታትና ንዝክረሉ 20 ሰነ ኢና ኣብ ፍሉያት ኩርናዓት ከነዕልል ዓዲምናዮ ዘለና። ካብቲ ኣብ ጉዕዞ ቃልሱ ካብ ዘጓንፎን ዘጋጥሞን ዝነበረ ፍሉይ ዝኽርታት ናይ ታሪኽን መስዋእትን ኣብኡ እንዳኣተወ እዩ ንሎሚ ክዕለና። እታ ካልእ ግን ኣብ ቀጻሊ፣ ኣብ ቀረባ ግዜ ክንሕዞ ኢና ብዝርዝር ታሪኹ ዘዕልለና። ናባኻ ክምለስ ማንዲብል፣ እስከ ካብቲ ፍሉይ ናይ መስዋእቲ ኩነታት ኣብቲ ዝነበርካዮ ግዜ ገድሊ፣ ነዚ ሓድሽ ወለዶ እውን ከስተምም ብዝኽእል ኣገላልጻ ጌርካስ ካብቲ ዝተሓልፈ ጻልጣ ታሪኽ እውን ዘይተሰናንዐ ታሪኽ ኣብኡ እንዳኣተኻ ከተዕለና ብምኽንያት እዚ ረዚን ዕለት። ሕጂ ክስታይ እንድዩ። ከምዚ ምድብዳብ ወይ ድማ ከምዚ ናይ ቮልካን ወይ እሳተ ጎሞራ ከምኡ እዩ ዝፈሰካ። ታሪኽ መስዋእትን ጅግንነትን ናይ ተጋደልቲ ክትገልጽ ኢልካ፣ ክትዛረብ ኢልካ ክትጅምር ከለኻሲ ይፈሰካ እዩ። ማለት ካብ መጠን ንላዕሊ እዩ ተኣሽሙ ዝኾነካ። ሕጂ እውክል እዩ ዝበልክዎ ገለ ገለ ደኣ እየ ክዛረብ እምበሪ፣ ማእለያ ኣይብሉን ትእምርትታትን ታሪኽን። ሕጂ ከይረሓቕና ሕጂ እዚ ናይ ትማል ትማል ከምጽኣልካሲ፣ ትንግርቲ እዩ ዝኾነካ። ሕጂ ደስ ደይብለካ ነገር፣ ሰብኣይን ሰበይትን ብሓንሳብ ኣብ ሓደ ክዋግኡ ደስ ይብለካ? ኣይብለካን እዩ። እቲ ገድሊ ግን ነዚ ጸሚዱ ዘስርሕ። እቲ ተጋዳላይ ከኣኒ ብኡ እየ ዝኸይድ ኢሉ ከኣ ይኣብየካ። ኣይፈላለን ይብል። ኣይፈላለን ይብለካ። ሓፍትን ሓውን ወይ ድማ ክልተ ኣሕዋት ከኣ ኣብ ሓንቲ ቦታ፣ ኣብ ሓንቲ ዕርዲ ዋግኡ፣ ኣብ ሓንቲ መስርዕ፣ ኣብ ሓንቲ ጋንታ። ከመይ ጌርካ እዩ እዚ ሕጂ? ሕሰቦ እሞኒ፣ ስጋ ስጋ እዩ። ቀሊል ነገር ኣይኮነን። ግን ነዚ ጤሮም ክጋደሉ ከለዉሲ ክሳብ ክንደየናይ ድርብራብ ብራኸ ናይቲ ቃልሲ ተሰኪሞም ይኸዱ ኣለዉ እዩ ዘርእየካ። ተኽለ ጀናይሲ ኣጋጣሚ ዓሊምኒ እዩ። ደሓር ከኣ መሳርሕቲ ኣብ ሓደ ኮይንና ንሰርሕ ነይርና ማለት እዩ። ሕጂ ቀደም ብሓንሳብ እዮም ነይሮም ሰብኣይን ሰበይትን ማለት እዩ። ሽምታ ሰበይቱ ከማን ጽቡቅ ገይረ ይዝክራኒ። ተኽለ ጀናይ ግን ጽቡቅ ተኣሽሙ ስለ ዝነበረና፣ ጽቡቅ ዕርክነት ስለ ዝነበረናስ፣ ዋላ ካብቲ ኣእምሮይ ኣይከይድን እዩ። ሕጂ ካብ ጋሕየት ንፈረሰገ ብመንጽር ሕጂ ክትሪኣ ከለኻ፣ እቲ ዝሓመቐ ብሰለይታ ሰብ ናብ ከባቢ 35 ደቂቕ ትወስደሉ። ኣብ ግንባር ጊንዳዕ እዩ። ኣብዛ ግንባር ጊንዳዕ። በዚ ኮንካ ክትከይድ ከለኻሲ፣ ካብ የማናይ ወገን ናይ ጊንዳዕ ዘሎ፣ ቅድሚ ጊንዳዕ ዘሎ ተረተር ንደንጎሎ ወገንሲ፣ ንየማን ዘሎ ጋሕየት ናብዚ ወገን ዘሎ፣ ናብታ ናይ ፈረሰገ መቓብር ሰማእታት ዘላን ክትከዳሲ፣ ወላ ሓንቲ ደሓን ሰለይ እንዳልካሲ፣ ምስቲ ሽግር የብላን። ሰለይ እንዳልካ፣ ሰለይ እንዳልካ፣ ሰለይ እንዳልካ ክትከዳ ጸገም የብላን። ቀረባ እያ። ደሓን ሕማቕ ኮይንካ 45 ደቂቕ ትወሰደልካ። ብኡ ግን ብሞርታርን ብፈንጅን ብገረብን ደይሕልፍ ስለ ዝኾነ፣ ሙሉእ ለይቲ ኢና ካብ ገሓየት ወፂና፣ ሙሉእ ለይቲ ኢና ክንከይድ ሓዲርና። ኣብዚ ጉዕዞ እዚ ሕጂ በዓል ወዲ ቀሺ ነይሮም፣ ማራ ኡፍ ኡፍ ድብሉና ማለት፣ ኣነ ምስቲ ሰንኪለ ናብቲ ቦታ ኣትየ ዘለኹ፣ ማራ እዮም ድኳን ኮኑኻ። ቅድሚኦም ክትሓልፍ ኣይደልዩኻን። መዛኑኻ፣ መሳርሕትኻ ከለዉ፣ ታሕተዋይ ይኹን ልዕሌኻ ዘሎ ኩሉ ኡፍ ኡፍ እንዳለካ ኢኻ ትኸይድ። ምኽንያቱ ኩሉ ኩነታትካ ፈልጥ እዩ እቲ ሰብ። ናይ ነፍሲ ወከፍ ሰብ ኩነታቱ፣ እቲ ምትሕልላይ፣ እቲ ምርኣኣይ፣ እቲ ምንባብ። ተረዲኻኒ? እንዳተጓዓዝካ ኢኻ ኩሉ ተካይዶ ማለት እዩ። ሕጂ ኣነ ምስቲ ናይ ስፓይናል ኮርድ ማህረምተይ እንታይ እየ ገይረ ዘለኹ? ካብ ድፋዕ ከየውርዱኒ በቲ እፈርህ ኣለኹ። ክፈልጡኒ ይደለኒ። መውጋእቲ፣ ብርቱዕ መውጋእቲ ከም ዘሎኒ ይፈልጡኒ እዮም። እቲ ዝለዓለ ሽግረይ ካልእ ምዃኑ ግን ኣይፈልጡን እዮም። ሓቢእኻዮ ኣላ? ሓቢኤ ኣለኹ። ኣብዚኣ ግን ማንዲብል ካብ ፖርት ሱዳን ምስ መጻእኹ ትብል ኣለኻ እሞ፣ ኣብኡ ፖርት ሱዳን እንታይ ይገብር ከይዱ ነይሩ ከይብሉኻ ተኸታተልና እዞም ዘይነኸሱኻሲ፣ ከቢድ ስንክልና ኣጋጢሙካስ ኣብቲ ፖርት ሱዳን ብኸቢድ ዝእለዩ ስንኩላን ዝነብሩሉ ቦታ ኢኻ ጸኒሕካ ማለት እዩ። እወ፣ ብዊልቸር ዝኸዱ፣ ካሊበር ገይሮም ዝኸዱ፣ ርእሶም ተሃሪሞም ፍርቂ ጎድኖም ዘየለ ወይ ርእሶም ተሃሪሞም ከኣኒ ሙሉእ ኣካላቶም ለሚሶም፣ ኣብ እንዳ ዓደለ ዝበሃል ቦታ ብተኣለይቲ ጥራይ ዝግምጠሉ፣ ብሜሽን ናይ ዓራትን ገለን ዝግምጠሉ ዝካየደሉ ቦታ እዩ። ሙሉእ ክንክን ናይ ሕክምና ዝግበረሉ ዓበይቲ ንፉዓት ክኢላታትን ተኣሽሙን ዘለዎ ቦታ እያ። ኣብኡ ሕጂ ናይ ስፓይናል ኮርድ ወይ ድማ ናይ ዓንዲ ሕቖ ማህረምቲ ስለ ዘጋጠመኒ ኣብ ውግእ ባሕሪ ነጋሽ እየ ንፖርት ሱዳን ዝኸይድ ዘለኹ። ካብኡ ኣትየ ሽዕኡ ናብ ሓይልታት ኣትየ ማለት እዩ። ከምዚ ዝብለካ ሽዑ ኣብዚ እቲ ካልእ ኣብታ በፂሕናያ ዘለና ንከይድ። ኣብዚ ሕጂ ናይ ደገን ናይ ቀልቀልን ናይ ሽንትን ዘይምቁፅፃር ባህሪ ስለ ዘለኒ፣ በቲ ከኣኒ ብፍላይ እዛ ፀጋመይቲ መውፅኢት ናይዛ በዚ ዘላ ጥይት ማለት እዩ፣ በዚ ናይታ ጥይት ከምዚ ገይራ ጋህ ስለ ዘበለቶ፣ እቲ ናይ ነርቪ ዝያዳ ማህሰይቲ ኣብዛ ፀጋመይቲ እግሪ እዩ። ብጀካ እቲ ናይ ዓንዲ ሕቖስ ካብዚኣንሲ እዚኣ እያ ዝያዳ ህሰይቲ። እዚኣ ተኣሽሙ ስለ ዝኾነት ሕጂ ዋላ ምንቅስቃስ ምስ ጀመርኩ ትስሕብ እያ እሳ፣ ትጥልፍ ማለት እዩ። ሕጂ እዚ ምጥላፍ እዚ እንታይ ተጠቒመሉ ኣነ? ኣብዚ ፍሕሶ ገይረ ኣሲረዮ። ፍሕሶ ገይረ ኣሲረ ከምዚ ገይረ ገመድ ሰሪሐ ማለት እዩ። ገመድ ሰሪሐ ብውሽጢ ስረ ኣውሪደ ከምዚ ገይረ ኣብታ ናይ ጫማይ ዓይኒ ናይዚኣ ማለት እዩ። ኣብኣ ነታ ገመድ ኣእትየ በዚ ከምዚ ገይረ ሽዑ ነታ እግረይ ጣዕ ኣብላ፣ ሓፍ ኣብላ ትኸይድ። ነዚኣ እዚኣ ከዓ ደሓን ስለ ዝኾነት እዚኣ ትኸይድ። ከምዚ ፍሬኖ ዓይነት ትጥቀመላ። ሓፍ ክትብል፣ ምኽንያቱ ተኣብላ። እዋ። ወዲኣ ደኺማ ሙሉእ ለይቲ ኢና ክንከይድ ሓዲርና። ሓጻር ክንሳሲ ሙሉእ ለይቲ መታን ማህረምቲ መጺኡ ማህሰይቲ ከይወርደና ናባና፣ ናይ ከቢድ ብረትን ናይ ሞርታራትን ናይ ዋላ ደሽኳ ዋላ ብሬን ዋላ ካላሽን ኩሉ ይደርክበሉ በቲኣ እንድሕር ቆሪጽካ። ምኽንያቱ ድፋዕ በቲ ድፋዕ ድፋዕ ኢና ክንከይድ። ብታሕቲ ከምዚ ኢልና ኢና ተጠዊና ንኣቱ ዘለና። ሕጂ ዘይረከብካ ቀጻሊ ኣለና፣ ንራኸብ ኣለና ማለት እዩ። ኩላትካ ብላዕሊ ዘሎ ሓላፊ፣ ብታሕቲ ዘሎ ሓላፊ፣ ኩላትካ ኢኻ ትራኸብ፣ ሃለው ኢኻ ትብል። ተኣሽሙ ከምኡ እንዳልና ሙሉእ ለይቲ ወጋሕታ ኣቲና ኢና ኣብቲ ውግእ ንኣቱ ዘለና ማለት እዩ። ተረዲኻኒ? ሕጂ ቅድሚ ምእታውና እቲ ሓይሊ ቅድም ኢላ ትኣቱ። ሰበይቱ ንተኽለ ጀናይ ቅድም ኢላ ኣትያ ኣብቲ ውግእ ምስ ኣተወት ንሕና ብድሕሪት ማለት እቲ ብተበጠሉ ንክኣቱ ከሎሲ ቀዳሚ ሓንቲ ሓይሊ ቅድም፣ ካልኣይቲ፣ ሳልሰይቲ ኢልና ኢና ንኣቱ ዘለና። ንሕና ክንኣቱ ከለና ሕጂ ተኽለ ጀናይ ንቕድሚት ጥራይ ይጎይ ነይሩ። እንዳ ጎየየ ከሎ ሕጂ ኣነ ኣማዕድየ ይሪኦ ኣለኹ ከምቲ ናብቲ ማለት እዩ። ጽዕጹዕ ውግእ ከ ኣሎ። ኣብዚ ሕጂ እንታይ ኣሎ መሲልካ? እቲ ቦታስ እበርሕ እዩ። ብሓንቲ ግዜሲ እበርሕ። ልምሉም ከመይ ዝበለ ሳዕሪ፣ ከመይ ዝበለ ቁጽልቲ እዩ። ክረምቲ ናይ ጊንዳዕ እዩ፣ ክረምቲ ናይ ባሕሪ እዩ። ሊሕታ እዩ። እዚ ኩሉ ከምዚ ኢሉ ከሎ እቲ መሬት ለምለም ጸኒሑ፣ ሓደ እዚ ኣሸግረ ግለጦ ዝበሃል፣ እዚ ቢኤም 24 ዝበሃል ምስ ሃረሞ እቲ ቦታ ምልጥ እዩ ድብል። ደብዳብ። ደብዳብ። ከምዚ 50 ሜትሮ ናብዚ 30 ሜትሮ ክኸውን ገለ መለታት ኩሉ እዚ ከምዚ ኢሉ ብክቡ ምልጥ እዩ ድብል። ጋህ ኢኻ፣ ግልህ ኢኻ ትወጽእ፣ ግልህ እዩ ድብል። ዝወደቐ ሬሳ ኢኻ ትርኢ፣ ዝወደቐ ጸላኢ ኢኻ ትርኢ፣ ኩሉ ኢኻ ትርኢ ኣብቲ ታሽሙ ኮይኑ። ግን በቲ ሓዊ ስለ ዝሓርር ኣይ ናይ ሰብ ገለ እውን ታሽሙ ይትጎ። ሕጂ ኣብ ከምዚ እንዳኣተና ከለና እዩ ተኽለ ጀናይ ጎዩ ይኸይድ። ጎዩ ምስ ከደ ሕጂ በዓልቲ ቤቱ ድፍእ ኢላ ትጸንሕ። በዓልቲ ቤቱ፣ መጻምዱ። መጻምዱ። ክብደት ናይ መስዋእቲ። ሽዑ ንሽዑ። ሽዑ ንሽዑ ማለት እዩ። ሓኪም እያ እሳ። ካልእ ኣይበለን። ሕሰቦ፣ ክሳብ ክንደይ ንኣካላቱ ካብ ምቁጽጻር ወጻኢ ኮይኑ ኣሎ ኣብቲ እዋንቲ። ሕጂ ከም ስርዓት እዩ ናብ ካልእ ሰብ ተቐይሩ እዚ ሰብ። ርእይዋ በቃ። ናብ ካልእ ሰብ እዩ ተቐይሩ። ሕጂ ሰብ ክትኣሊ ገለመለታት ገለ ገለ እዩ ዝግባኣካ። ላዕለዋይ ይኹን ታሕተዋይ ይኹን ተራ ይኹን ገለ ኩሉ እንዳተኣላለኻ ኢኻ ትኸይድ። ኣብዚ ግን ንሱ ምቁጽጻር ስኢኑ። ነዛ ክሹኽ ኣምጽእ ኣቢሉ ጥራይ ክድን ኣቢልዋ። ልክዕ ከምዚ ምሽ ኣለካ፣ ናይ ሓደ ቅልጡፍ ናይ ባሩድ ተወንጫፊ ዝሰደድካዮ ኣርፒጂ ድዩ ገለ ናብ ከምኡ ዓይነት እዩ ተለዊጡ ሽዑ ኣብቲ ጉያ እሪኦ ኣለኹ ኣነ። ትኽ ኢሉ ምውራድ ኣብዩ ኣብታ በራኽ። ይትኩስ ይቐትል፣ ይትቐትል ይቐትል፣ ትኩስ ቡምባ ስንዱ ገለ ገብር፣ ገለ ገብር፣ ሃለው ብል ገለ። እዚ ኩሉ ሰብ እቲ ሓደ እምኒ ዝድርብየሉ፣ እቲ ሓደ ገለ ድብሎ። ተመለስ ዝብል። የለን፣ መን ክሰምዕ? የለን። የለን። ሕጂ ሕሰቦ፣ በቲ ሃገራዊ ጉዳይ ተሓንጊጥካ ከለኻ ፍቕሪ ክስከም ኣብ ሰውራ ከቢድ እዩ። ከቢድ እዩ። እሱ ኸ ደሓር? ይቕጽል፣ ይቕጽል። ታሽሙ እንዳኾነ ከሎ ገሊኡ እምኒ ስንድወሉ፣ እቲ ሓደ ሆብሎ፣ ንዓ ውረድ ብሎ፣ ንዓ ኩላ ሰብ ግን ታሽሙ እንዳኾነት ኮላ መወዳእታ እሱ ኸዓ ተረኺቡ። እሱ ኸዓ ተሰዊኡ። ተሰዊኡ። ካብታ መጻምዱ ድሕሪ ክንደይ ደቃይቕ ስዋእ ኣሎ? ብግምት፣ ብገምጋም። ደሓን እስከ በላ ደሓን ከይነጋንን። ካብ 45 ደቂቕ ስጋብ ሰዓት ክኸውን ተኾነ። ኣብ ውሽጢ ናይ ሰዓት ሳይዝ ከለዉ እሱ እውን ስዒብዋ። ስዒብዋ ማለት። እሞ ካብ ሓደ ቦታ። እዋ። ኣበይ ናይ ክንዲ ክንደይ ክሊ ይኸውን እቲ ቦታታት? ክልተ መጻምዲ ዝስውእሉ ዘለዉ። ናይ ኣንከ ናይ 35 ሜትሮ፣ ናይ 20 ሜትሮ፣ ካብኡ ናብኡ እዩ። ናይ 40 ሜትሮ ተረሓቐ፣ ኣይበጽሕን እዩ 40። ካብ 20 ስጋብ 35፣ 30 ሜትሮ እዩ ተኾነ። ካብኡ ኣይሓልፍን እዩ። ጥቓ ጥቓ እዩ። ሕጂ ክትግምቶ ከለኻ በቲ ሽዑ ቅልጡፍ ስለ ዝኾነ ንዓኻ ሓንቲ ስጉሚ እያ ኮይና ትስምዓካ። ምኽንያቱ ሽዑ ቅልጣፌኻ ብሩኽ እዩ። ድርኺትካ ኣለዎ። ቅልጣፌኻ ሲ ኣይትቋጻጸሮን ኢኻ። እንታይ ትገብር ኣለኻ እውን ኣብ ገሊኡ ሲ፣ ደሓር ኣዕሪፍካ፣ ሓሲብካ፣ ምልሶት ምስ ገበርካ ኣብ ሓንጎልካ ኢኻ ተሰላስሎ። ተሰላስሎ። ይጠፍኡኻ እዮም ከም ስርዓት። ጠፍኡኻ እዮም። ገሊኦም ሲ ክንድዚ ከይደዮ ገለመለ ገለገለ ኢልካስ ክንድዚ ሰዓታት ከይደዮ ገለ ኣይከውን እዩ ገለመለ ትብሎ ኣሎ። ኣይከውን እዩ ክንድዚስ ከመይ ጌርና ከይድና እዚ ገለ ትብሎ። ዋላ እዚ ሕጂ ንኸይድ ኢና ንገይሽ ንናቕፋ፣ ሰሜናዊ ምብራቕ ሳሕል ንገይሽ፣ ሓልሓል ንገይሽ፣ ባርካ ንገይሽ፣ ገለ ንገይሽ ኢና ኣብቲ ናይ ቅድም ናይ ዝኽርታትና ቦታ። ሕጂ ክንድዚ እንድያ ወሲዳትለይ ኢልካ ትግምት። ሕጂ እንተ ረኣኻ ግን ሰለስተ ዕጽፊ ናይቲ ሽዑ ትኸይድ ሽዑ ሕጂ። ግርምካ። ምኻ ሽዑ ዝበላዕኻ ሰቲኻ ዘይብልካ። እወ። ሕጂ እቲ ቅማረ ናይቲ ሽዑ ዝነበረ ጉዕዞሲ ምርባሕ እዩ ኣመሉ። ኩሉ ግዜ ናይ ምብዛሕ ባህሪ ጥራይ ዘለና። ሓደ ሰብ ሓንቲ ረድዮ ተባላሽያ ኣላ ቀልጢፍካ ዓሪኻያ ምጻእ ተይሉ መገዲ 2 ሰዓት ተኾይኑ፣ ተረዲኻኒ? ድሮ ኣብ ውሽጢ ሰዓትን ፈረቓን 2 ሰዓት ክኸይድ 2 ሰዓት ክመልስ 4 ሰዓት ክንዲ ዝወስደሉ ኣብ ውሽጢ 2 ሰዓት ዕርዩ መሊስዋስ ቦትኡ በጺሑ ኣሎ ማለት እዩ። ስለዚ በዚ መጠን ክትሪኦ ከለኻ እቲ ናይ ኣብ መንጎ እዞም ክልተ ተጻመድቲ፣ ተጻመድቲ ጥራይ ከኣ ኣይኮኑን። ካብኡ ዝዓበየ ሓላፍነት ተሰከሞ ካብቲ ናይ መጻምዲ ፍቕሪ ሃገራውን መትከላውን ውድባውን ፍቕሪ ኣለዎም። እምነት ኣብ ነንሕድሕዶም ኣለዎም። እምነት ኣብ ዕላማ ፍቕሪ ኣለዎም። ናይ ዕላማ ፍቕሪ ኣለዎም። ተደዓበየ። ነዚኦም ደሪቦምሉ ዘለዉ። ነዚኦም ዝድርብሉ ዘለዉ። ኣብ ርእሲ ጾር ጾር ዝውስኹ ዘለዉ እዚኦም። ስለዚ ኣብ ገድሊ፣ ከም ሓቂ ክትሪኦ ከለኻ ማለት፣ እቲ ህይወት እከኣል ስለ ዝነበረ፣ ይከኣል ስለ ተባህለ፣ ይከኣል ስለ ዝነበረ፣ ይከኣል እዩ ኢሉ ስለ ዝኣመነ እዩ ከዓ ተኻኢሉ። ከምኡ ስለ ዝኾነ ከዓኒ ነዚ ከም ድከኣል ገይሩ ይኸዶ ነይሩ እምበር ድከኣል ኣይኮነን። ካልእ እውን ከምኡ ዝኣመሰለ ብዙሕ ተጓንፎታት ኣጋጢሙ እዩ። ብዓይንኻ እውን ተዓዚብካዮ። እስከ ናብቲ ካልእ እውን ንከይድ። ሕጂ እቲ ዝምድንኦም ሽዑ እንዲ ፋሕፋሕ ድብል ነይሩ። ሕጂ ጌና ተኣሽሙ እንደሆነን እሳ ተማኽረኒ፣ እሱ ማኽረኒ ገለ ዓይነት እዩ ነይሩ። ሕጂ ትግሴ ዓመት ሙሉእ ተዋጋእናሉ ቦታ እዩ። ኣነ፣ 20 ዓመት ተዛሪበሉ ኣይምጸገብኩን ናይ ትግሴ። ዕድል ተተዋሃበኒ፣ ከምዚ ምሽ ኣለካ ንመዓልቲ፣ 7 ሰዓት፣ 7 ሰዓት፣ 7 ሰዓት፣ 7 ሰዓት ተተዋሃበኒ፣ ነብሲ ወከፍ ናይ ደቂቕን ናይ ሰከንድን ክንደይ ጥይት ትኮስ ነይሩ፣ ክንደይ ቡምባ ትኮስ ነይሩ፣ ኣበየናይ ቦታ እንታይ ዓይነት ቡምባ ትኮስ ነይሩ፣ ኣበየናይ ቦታ ክንደይ ሞርታር ነይረን፣ ገለመለ እንዳበልኩ ከይተረፈ ኩለን ጸባጺበ መምጻእክወን። ካልኦት ብጾተይ ከኣ ምሓገዙኒ፣ መዓት ኣለዉ። ንዓመት ሙሉእ ኢዶም ካብ ቃታ ከየውጽኡ ተኣሽሙ ዝኾኑ ተጋደሉ ማለት እዩ። ሕጂ ኣብ ትግሴ እንታይ እዩ እቲ ዝኸፍአ ነገሩ? ብጻይካ ተሃሪሙ ናይ 3 ሜትሮ ካብታ ዘለኻያ ተሃሪሙ ክትሕክሞ ኣይትኽእልን ኢኻ። ስለምንታይ? ብጸይትኻ ተሃሪማ ናይ 3 ሜትሮ፣ ናይ 2 ሜትሮ ክትሕክማ ኣይትኽእልን ኢኻ። ጽንኩርነት ነይርዎ ድዩ? እስኻ ክትድገም ኢኻ በኣ፣ ብደይ መላሲ ኣውያት። ማለትሲ፣ ኣማራጺታት ብደይብሉ መገዲ እየ ዝነግረካ ዘለኹ። እሱር እዩ ኩሉ ግዜ። እሱር እዩ። ዋላ ሓንቲ ክትገብር ኣይትኽእልን ኢኻ። ጸላኢ ከኣኒ ኣብዚ ቦታ እዚ ካብ ሻድሻይ ወራር ካብ ዝጅመር ኣትሒዙ ዓመት ሙሉእ ደይገደፎ ውግእ ከኣኒ ኣብዛ ትግሰ እዩ። ትግሰ ዓመት ሙሉእ ኢና ተዋጊእና ንሕና። ዓመት ሙሉእ ኢና ሻድሻይ ወራር ኣብ ውድብ ህዝባዊ ግንባር ወይ ኣብ ሻዕብያ ክንደይ እዩ? እተን ውሱናት ኣዋርሕ እየን። ኣባና ግን ዓመት እዩ። ዓመት እዩ። ልክዕ። ብዘይ ምቁራጽ። ብዘይ ምቁራጽ። ዓመት ሙሉእ ከም ሓንቲ መዓልቲ ተዋጊእና። ኣብዚ ሕጂ እቲ ሽግሩ እንታይ እዩ? ምንቅስቃስካ ቀትሪ እዛ ኢድካ እዚኣ ንኸተንቀሳቕስ ካብታ ብራኸ ናይታ ሰሪሕካያ ዘለኻ ብክንደይ ጥፍእ ሰብ እንዳኸፈልካ፣ ሰብ እንዳተወግኣካ፣ ጀሪካንካ እንዳነኾለ፣ እታ እዚ ኩሉ ርሂጽካ ዘምጻእካሉ ቦታ ወይ ድማ ዝሰራሕካዮ ቦታ ሓንቲ ኢድካ ወይ ኣጻብዕቲ ኢድካ ከምዚኣ ጌርካ ተቐልቂልካያ ታንኪ እያ ትግምጥለካ ከምዚኣ ጌራ። በቲ ብርሃን ቁሩብ ትርእየካ ስለ ዘላ። በዓል እንዳተፋጠጥሲ፣ ተፋጠጥ ማለት ተፋጢጥካ ከምዚኣ ማለት እዩ። ዓይንኻስ ከምዚ ትግበሮ ማለት እዩ። ኣብ እንዳተፋጠጥ ተረዲኻኒ፣ እንዳዕለልካ ምስ ጸላኢኻ ትውዕል ትሓድር። ጥቓ ጥቓ ድፋዓት እዩ። ጥቓ ጥቓ ሕሽኽሽኽ ኢሉ ክዛረብ ከሎ እንታይ እንታይ ደልዩ ኣሎ፣ እንታይ ይገብር ኣሎ፣ ኖርማል ትሰምዖ፣ ኖርማል ንስኻ ትሰምዓካ። ኩለን በዓል ጓል ሚዒተ እንተልካ፣ በዓል ኣልጋነሽ ኣባሪንቃ እንተልካ፣ በዓል ኣልጋነሽ ኤፋ ገለ እንተልካ፣ በዓል ፋጥና ሕቼ ገለመለ ገለ እንተልካሲ፣ እዚኣ ሓሊማ ገለመለ እንተልካስ፣ ኩለን እዚኤን ኣሽማተን ኣብ ጸላኢ ኖርማል ሽመን። ጓል ሚዒተ እብላ ወታደር ናይ ጸላኢ። ወዲ ፋፋ እብሎ፣ ወዲ ፋፋ ነይሩ ዝዛረብ ምሸት ምሸት፣ እሰን ዝዛረባ ንሕና ንዛረብ፣ ፕሮፓጋንዳ ተካይድ ኢኻ። ክልቴትካሲ ፖለቲካ ትመሃሃር ማለት እዩ። እስኻ ናትካ ትምህርቲ ትህበን፣ እሰን ከኣ ተኣሽሙ ኾናኻ። ሕጂ እቶም ውዑያት ውዑያት ዝነበርና ሽዑ ምናልባት ደይልቦና ክኸውን ይኽእል እዩ፣ ግን ኣይንደልዮን ኢና እቲ ዘረባ። እንታይ ደኣኒ ምድርጋም ጥራይ። ከምኡ ባህሪ ዝነበሮ ተጋዳላይ ዳርጋ ዝበዝሕ ከምኡ እዩ። ብፍላይ ከዓ እቲ ናይ ፊተውራሪ ዕድመ ዘለካ ገለ ናይ መንእሰያት ዕድመ ዘለካ ከምኡ ኢኻ። ሕጂ ኣብ መንጎ ኣቲኻ እንታይ ኢኻ ትብለን? ኣትን ዕሱባት፣ ናይ ገንዘብ ዕሱባት፣ ነርሰመሪ ገለመለ ገለ ኢልካ ትደየ። ናይ 10 ደቂቕ ናይ ፍርቂ ሰዓት ዘረባ ዝጸንሐት 10 ደቂቕ 20 ደቂቕ እያ እታ ዕድል ዘላ ከም ገለ ትደራገም ሽዑ። በዚኣ ማለት እዩ ትሕርቐን። ሕጂ እዚ ቦታ እዚ ዋርድያ ክትቀያየር ከለኻ ከምዚኣ ጌርካ ኢኻ ትርኢ። ነዚኣ ከምዚኣ ጌርካ ከይሸፈንካያ ዋርድያ ኣይትቕይርን ኢኻ። ሕጂ ብላዕሊ ከኣኒ ሳልፈር ኣለካ። ሳልፈር ኣብ ላዕሊ ጸላኢ ድሓር ግዱድ ኢሎሞ። ንሕና ሓቂ ተሓሺ ግዱስ ኢና ንብሎ ነርና። ሕጂ እቲ ታሪክ ከም ዘለዎ ምምፅኡ ጽቡቕ ግዱስ ኢና ንብሎ ነርና። ምክንያቱ ናይ ብሓቂ ግዱስ ወታደር እዩ። ግዱስ ለኣቤቱ። ግዱስ ለኣቤቱ ናይ ብሓቂ። ካብ ሩባ ኣትሒዝካ ክትመጽእ ከለኻ እንዳተኸታተለ ጸኒሑ በብሓደ ዘን ጠያይቲ ናይ ቀጭሕሙ ኣብ እግርኻ እንዳዓለበ ናብ ገለ እንዳዓለበ ናብ ጀሪካ እንዳሃርመልካ ገለ እንዳሃርመልካ ኢኻ መገዲ ሰዓት ዝኸውን ትጓዓዝ። ካብታ ሩባ ትግሰ ኣማራጺ ስኢንካ እንተ ደኣ ብርቕ ኢልካ ጸሓይ ወይ ድማ እንተ ደኣ ብርህው ኢሉ ክሪኦሉ ዝኽእል ደረጃ በጺሑ እንዳተተኮሰልካ እስኻ ትገብሮ ስኢንካ እስኻ ትትኩሰሉ መታን ተኣሽሙ ክትገብር ጉልባብ ትገብረሉ ነቲ ዝመጽእ ዘሎ ከምኡ እንዳልካ ኢኻ ተሕልፎ። ስለዚ እታ ናይ ላዕሊ እምኒ መኸወሊት እንተ ደኣኒ ከምዚኣ ጌርካ ደይዓበስካያ ከኣ ልክዕ ከምዚኣ ማለት እዩ። ልክዕ ኣብዚኣ እዩ ዘእትዋ። ሕጂ እዞም ክልተ ተኣሽሙ ኣብ ጽቡቕ ህይወት ከለዉ ዋርድያ ካብቲኣ ጋንታ እቲኣን ካብቲኣ ጋንታ እቲኣን ተዋጺእና ኢና ሓንቲ ውዒልና ሸዓ። ምኽንያቱ ካልእ ፍሉይ ኩነታት ነይሩ፣ ነቲ ቦታ ናይ ምቅያር መደባት ስለ ዝነበረ ተኣሽሙ እንዳኾንና ከለና እታ ቦታ ጸባብ እያ። ተሓቋቒፍካ ኢኻ ትውዕል። ኣብኣ ትሽይን፣ ኣብኣ ትሓርእ። በቃ። ኣብኣ ትበልዕ፣ ኣብኣ ትሰቲ። ምስታይ እኳ የለን። ሕጂ ተኣሽሙ ምስታይ ክበሃል ከሎሲ በዛ ናይ ስቃጥላ ማይ እኮ ደጋግማ እያ እዚኣ፣ ኣነ እዛ ዘረባ እዚኣ። በዛ ናይ ስቃጥላ፣ ስቃጥላ ናይ እዚ ናይ ታሽሙ ጉስማት ናይ ስቃጥላ ናይ ስጋ ገለመለ ድሕዝ። ብኣ እዛ ክንዲዚኣ ትኸውን ክንዲ ኩባያ ትኸውን ሲ ንሙሉእ መዓልቲ ፍንጃልን ፈረቓን እያ እሳ። ክልተ ፍንጃል ከኣ ተመጸት። ንሙሉእ መዓልቲ ተዘሊኻ ንፍንጫኻ ከምዚኣ ጌርካ ድለ ዘላ፣ ተዘሊኻ ነዛ ከንፈርካ እዚኣ ከምዚኣ ጌርካ ተርክሰላ፣ ተዘሊኻ ነዘን ክልተ ዒንትኻ እዚኣ ጽባዕ ኣቢልካ ከምዚኣ ጌርካ ሽዑ ተረፍስተዮ፣ ናትካ ጉዳይ። እሰን እየን ተን መቑነንካ። መቑነንካ። ትደገርመካ ዓመት ሙሉእ ደቂ ኣንስትዮ ናብኡ ኣይተሓጸባን። ኣብዚ ኸኣ ፍቕሪ ምስረት። ብነብሱ ትገድሊ ኸኣ ፍቕሪ እዩ። እቲ ሕማቕ ግዜ ብፍቕሪ ኢኻ ትሓልፎ። ብምውሃድ፣ ብምርድዳእ። ተሓልየልካ፣ እዚ መዓኮርካ በቲ እምኒ ተተላሒጹ እመውት እንዲ እቲ ክዳውንቲ፣ ብርቱዕ ሃሩር እዩ። እመውት ፍተግ ገለመልታት፣ ነቲኣ ክልግባልካ፣ እቲ መዓኮርካ ተቐሊጡ ክኸይድ፣ ቆርበትካ ፍርቁ ይለምጽ፣ ገሊኡ ኸኣ ሕርፍፍ ለምዶ፣ ማለት ከምዚ ዝበሰለ በሲሉ በሲሉስ ናብ ጸሊም ተቐይሩስ ዕንፉር ዕንፉር እዩ ትኸውን። እዚ ከባቢ ሰለፍካ ዝገለመል፣ ምኽንያቱ የብልካን ክዳውንቲ ገለመለታት። ኣዝዩ ተኣሽሙ እዩ። ሕሉፍ ሓሊፍና ሽዑ ካብ ናይ ቅድም ሬሳታት ከይጨኑና ኢልና ዝቐበርናዮም በፍራዛ ኣውጺእና፣ ኣብ ናይ ተኣሽሙ እቲና ኣብ ማይ ውዑይ። ማይ ውዑይ፣ እንታይ ማይ ውዑይ ደኣኒ፣ ሓሙኽሽቲ ጌርና። ሕጂ ሓሙኽሽቲ ጌርካ ገለ ሓጺብካ ንዓኣ እታ ቆቡዕ ናይዛ ናይ ጃኬትሲ ክልተ ቆቡዕሲ ሓንቲ ስረ ትኾነካ። ሽዑ እታ ስረ ክንዲዛ ኮስቱም ሕጂ ትገብራ ዘለኻ እያ። የብላን። ኣብዚኣ እያ፣ ኣብዚኣ እያ፣ ስለዚ ክልተ ቆቡዕ ገይረን ገለ እየን ዝገብራልና። ሓልዮት መዓት እዩ፣ ኣደነት መዓት እዩ። ኣደነት፣ እተን ተጋደልቲ ይጋደላ ጥራይ ኣይኮናን ነይረን። የጋድላ እውን ነይረን። የጋድላ ነይረን፣ ይሓቕፋና። ሕጂ ነዚ ተኣሽሙ ክገብራ ከለዋ ናይ ኣደነት ልክዕ ከም ዝወለዳኻ፣ ልክዕ ኣጥብየን ከም ድረርዋኻ እዩ እቲ ጉዕዘአን። ብዕድመኻ መዘናታትካ እየን እኮ። መዘናታትካ እየን። ወላ ገሊአን ምንኣስካ፣ ገሊአንስ ምንኣስካ እየን። ንዓብን ንእሽቶን ከይፈላያ እየን ድረርዋን ድሕብሕባን። ተረዲእካኒ? እቲ ብስለት እዩ። እቲ ብስለት እዩ። ሕጂ እቲ ተገዳስነት፣ ፍቕሪ ኣለዎ እቲ ገድሊ፣ ማእዲ ፍቕሪ እዩ። መስርዕሲ፣ ተረዲኻኒ? እታ እተሓተት እኩብ ስድራ ቤት ናይ ገድሊ እያ። እታ እተሓተት እኩብ ስድራ ቤት ናይ ገድሊ መስርዕ እያ። ኣብ መስርዕ ዘሎ ፍቕሪ፣ ሓደ ሰብ ከይድካ፣ ሓደ ሰብ ተሰዊኡካ፣ ሓደ ሰብ ተወጊኡካ፣ ተወጊኡ ክመጽእ ከሎ እትቕበሎ፣ ዋላ ሓንቲ ሕጂ ክትገልጾ እዩ። እሱ ካብ ሕክምና እንተፍቂዱ፣ እንተ ካያፍቀደ፣ እንተ ጸሊቑ፣ እንተ ብመኪና፣ እንተ ብእግሩ ክንደይ ገልጠምጠም ኢሉ ድመጾ፣ ቁስሉ ከይሓወየ፣ መንቀሳቐሲ ወረቐት ከይረኸበ ድመጾ፣ እቲ ገልታዕታዕቲ ካልእ መዓልቲ ከዕልለኩም ይኽእል እየ። ክንደይ ገልታዕታዕ፣ ክንደይ ይርከብ ነይሩ። ተረዲኻኒ? ክንደይ መኪና ተሰቒሎም ድፋዕ ከተብጽሖም ኢሎም ኣብ መገዲ ናብ ካልእ ቦታ ኮይና ምስ ኣራገፈቶም ኣብኡ ብእግሮም፣ ተረዲኻኒ? ናይ ሙሉእ መዓልቲ ጉዕዞ መጺኦም ናብታ ድፋዖም ንክመጹ ብደይ ወረቐት ስለ ዝኾኑ። ሕጂ እዚ ዓይነት ፍቕሪ እዩ ኣብ ውሽጢ እቲ መሪር እንተልኩኻ ኖርማል እዩ። ዓንዴል እንተልኩኻ ኖርማል እዩ። እሳተ ጎመራ። ኣብ እሳተ ጎመራ ተቐሚጥካ ትፋቐር። ኣብ ሃልሃልታ ተፋቒርካሲ ፍቕሪ ትስሕን። መሰረት ናይዚ ግን እንታይ ማን ይብል? እዚ ከምዚ ዘግብር ሓይልስ ምስጢሩ እንታይ እዩ? ሕጂ ክልተ ነገር እዩ። ክልተ ነጥቢ እየ ክጠቕሰልካ። ብደይ ቀልዓለም ሕብረተሰብ እዩ። ምናልባት ጸረ ዝበሃል እብለካ ህሉ እመስለካ ኸውን። ካብ ፕሬዚደንት ጀሚርካ ነቲ ጽንኩር ኩነታት መሪሑ ዝመጸ ሕብረተሰብ እዩ ፈጢሩ። ኣተሃናንጻ ስድራ ቤት። ስድራ ቤት፣ ኣተሃናንጻ ስድራ ቤት እዩ። ኢሳያስ ህያብ ናይ ህዝቢ ኤርትራ ኮይኑ ንክቐውም፣ ፕሬዚደንት ኢሳያስ ህያብ ናይ ህዝቢ ኤርትራ ኮይኑ ንክቐውም ወይ ትዕድልቲ ናይ ጽቡቕ፣ ካብ ክንደይ ገልታዕታዕን ካብ ክንደይ መከራን ኣውጺኡ ሃገር ንኸቕውም ሕብረተሰብ እዩ መልሚልዎ። ኣደያ መልሚላቶ፣ ስድራያ መልሚላቶ፣ ካብ ስድራ እንዳ እዩ መልሚልዎ፣ ካብ እንዳ ዓዲ፣ ካብ ዓዲ ወረዳ እንዳልካ ሽዑ ዞባ እንዳልካ ሽዑ ሃገር እዩ መልሚልዎ። ሕብረተሰብና ከምኡ ስለ ዝኾነ። ሕብረተሰብና ምናልባት ብንእሽተይ ነገር ሓንቲ ከረድኣካ፣ ንሕና ተስካር ክሳራ ንወስዶ፣ ክብሪ ናይ ሰብ ኢና ንገልጽ ዘለና። ክብርና ዘለና ክብሪ ኣብ ሰብና ኢና ንገልጽ ዘለና። በዓል ኣዲኡ ይፈልጥ እቲ ገንዘብ ይከሰር እቲ ንብረት። ውራይ ግን ሰብና ክብሪ ከም ዘለዎ ከርኢ ኣለዎ። እዚኣ እያ እታ ስእሊ። ስእሊ ናይዚ ኣብዚ ዝበቆለ ሰብ እዩ ነቲ ገድሊ መስሪትዎ። ኣብዚ ዝበቆለ እዩ ነቲ ገድሊ መሪሕዎ። ተሓጋጊዝካ ምንባር፣ ብወፈራ፣ ናይ እርግ ዝበለት ሰበይቲ ጠዋር ዘይብላ ምሕጋዝ፣ እምኒ ኣብ መገዲ ጸኒሓ፣ ኣነሲ እዞም ናይ ሕጂ ሕጂ ዳሕሮት ዓበይቲ ሰባት ንብሎም፣ ከም በዓል ኣቦ ቀሺ ኣብርሃም፣ በዓል ኣቦይ ሰጊድ ንብሎም፣ በዓል ኣቦይ ዘራጽዮን ንብሎም ኣብቲ ዓድና ነይሮም። እምኒ እንዳሓለፉ ከለዉ ኣብ ማእከል መገዲ እንድሕር ጸኒሓቶም፣ ንብረቶም ኣውሪዶም ነታ እምኒ ካብታ መገዲ ኣልይዎ። ንመን ክጠቅም? ንዕኦም ጥራይ ኣይኮነን፣ ነቲ ሕብረተሰብ ከይዕንቀፍ፣ ኣዴታት ከይዕንቀፋ፣ መንእሰያት ከይወድቃ። ተረዲኻኒ? ድፊዕ ተሰኪመን፣ ጢና ተሰኪመን፣ ዕትሮ ተሰኪመን ከይወድቃ። ብኽንደይ ውሕልናን ብኽንደይ ጽፈትን ዝተሰርሐ ዓታሩ ከይስበር፣ ልዕሊ ኩሉ ከኣኒ ኣዴታትን መንእሰያትን ተሰኪመን፣ ማይ ተሰኪመን ክወርዳ ከለዋ ከይወድቃ፣ እኽሊ ተሰኪመን ከጥሕና ክኸዳ ከለዋ ከይወድቃ ድካናኾን እዮም። ጥኑሳት እውን ከይተረፈ። ስለዚ ጥኑሳት ከይተረፈ። ሕጂ ነዚ ብክንክን ተረዲኻኒ ብባህልን ስነ ምግባርን ናይቲ ሕብረተሰብ ዝተቆስቆሰ ሕብረተሰብ ገድሊ ተመስሪቱ። ካልኣይቲ ምስጢር ናይዚ ህዝባዊ ግንባር፣ ብፍላይ ከዓ እቲ መሪሕነት ህዝባዊ ግንባር ነዚ ስሙርን ዘይፈናተትን ገይሩ ሃኒፅዎ። ሃኒፅዎ። ስሙርን ዘይፈናተትን። ንእንዳ ዘሕቅቕ ኣካይዳ። ኩሉ ንኩሉ ብየማን ብፀጋም ዝመፅእ ውልቃውነት ወገናውነት ኣሕቂቕዎ። ዓወት ክሳብ ክንደይ ስድሪ፣ ክንደይ ስጉሚ ከይድና፣ ክንደይ ከፊልና ከም ንጓዓዞ መርሚሩ መገዲ ፀሪጉ። ኣብዚ መገዲ እዚ ኩሉ ብሓደ ረምታ መስመሩ ኣስተኻኺሉ ጉዕዞ ጀሚሩ። ኣብዚ ጉዕዞ እዚ ሽዑ ተረዲኻኒ ምትኽኻእ ምልቕቓብ እንዳተደጋገመ፣ ፍቕሪ ተሃኒፁ። ምድግጋም ናይ ቅያታት እንዳተደጋገመ ካብ ክንዛረቦ ክንሰርሖ ጥራይ እንኽእል፣ ዋላ ሕጂ እውን ዘዘንተወልካ ዘለኹ እንዳቆራረፅኩ እምበር ኣብቲ ክሰርሖ ከለኹ ቀሊል እዩ። ምስ መን? ምስ ብፆተይ። እቶም ብፆተይ ክሰርሖ ከሎ ቀሊል እዩ ንዖም። ኣነ እኳ እንታይ ዓቕሚ ኣለኒ? እቶም ብፆተይ ክሰርሖ ቀሊል እዩ ንዖም። ሕጂ ኣዘንትወለይ ኢልካዮም ግን ኣይደግሞን እዩ። 1 ሚእታዊት ናይቲ ተግባር ከዘንትዎ ኣይክእሉን እዮም። ስለዚ ብባህሪ ኤርትራዊ ክገብር እምበር ንክዛረብን ከዘንቱን ተዝደኸመ እዩ። ብልክዕ እየ ዝነግር ዘለኹ፣ እነቅፍ ኣይኮንኩን ዘለኹ፣ ሓቂ እየ ዝነግር ዘለኹ። ፅቡቕ። ስለዚ ሕጂ ከምዚ ህይወት እዩ ነይሩ፣ እቲ ፍቕርን እቲ ሓድነትን ካብዚ ዝተመስረተ ከዓ ንብል ኣለና። ኣብዚ ፍቕሪ እዚ እዩ ከዓ ተደራቢ ካልእ ፍቕሪ ትድርብ ዘለኻ። ናይ ሰብኣይን ሰበይትን። ናይ ሰብኣይን ሰበይትን ፍቕሪ፣ ባህርያዊ ፍቕሪ ማለት እዩ። ተፈጥሮ ዝዓደለና ፍቕሪ ዘይተርፍ። ኣብኡ እውን ዘጋጠመት ኣላ ኣብዛ ዝበልካ። እወ፣ ሕጂ እዛ ዝብለካ ዘለኹ ናይ ትክሰብ ቦታ ከምዚ ስለ ዝኾነ፣ ኣብዚ ቦታ እዚ ነብሲ ወከፍ ሰብ እንተ ደኣ ነዚኣ ተኣሽሙ ኮይንዋ፣ በዚኣ ኣትያ በዚኣ ክትወፅእ እያ ማለት እዩ እታ ጥይት። ኣብ ቴንሽን ኣትዩ። ጃፓን ከኣኒ ኣብዚኣ ትህረም። ፍቕዲ ወልደኣብ ፍቕሪ መስሪታ፣ ሆንዳ ተባህለሉ ገልመለታት ከሎ፣ ንሕና በትን በትን ተኣሽሙ እንዳገበርናዮ ከለና፣ ኣብታ ተኣሽሙ፣ ኣብታ ድብለካ ዘለኹ ጁባ ወይ ድማ ኣብታ ድፋዕ፣ እዚኣ እያ ትኸውን፣ ንእሽተይ እያ፣ ክንዲዚኣ እያ። እታ ባዞና በዚ ናይ ሕጂ መታን ክርዳእኩም፣ ባዞ ናይ ሽዑ ስቃጥላ እዚ ናይ ኣምሓራ ናይ ጠያይቲ ኣብኡ ኢኻ ትሸይን፣ ዋላ ናህና ኹን ዋላ ገለ ማለት እዩ። እቲ ስቃጥላ ናይ ጥይት መስ ኣውጻእካያስ ኣብኡ ኢኻ ትሸይን። ኩላ ባያ ማለት እዩ። ኣብ ከምዚ ኮላ ሕጂ ዋርድያ ጸኒሑ፣ በዓል ወዲ መፈየጽ ገለ መልታት ጸኒሖም፣ ኣነ ብታሕቲ ኣለኹ ገለ። ሽዑኡ ከምዚ ኢሉ ኮፍ ኢሉ፣ ከምዚ ኢሉ እዩ ዘሎ። ሕጂ እሳ ቀይራ ኣብ ላዕሊ ትወጽእ፣ ተኹሲ ኸኣ ይትኮስ። ተዕልል ካላ ዕላል ጠፍእ። ዕላል ጠፊኡ። ዕላል ጠፊኡ። ጃፓን ዕላል ኣቋሪጻ። ኣቋሪጻ። ሕጂ ሞኣት ዕልልና እባ ገለመለ ንብል። ለይቲ ተትኸውን ወፂኻ ዝኾነ ብግዳም ኣብቲ ላዕሊ ኮይንካ ከምዚ ኢልካ ጢል ኢልካ ክትዛረብ ትኽእል ኢኻ፣ ስለ ዘይረኣኻ ጸቢቓ። ድምፂ የለን። ዋ፣ ታውቂ ጃፓን፣ ኣተ ዘይትዕልና ገለ መለ። ከምኡ እንዳለት ኣፍቃሪ ኣብ ትሕቲኣ እዩ ዘሎ። ኣብነት ናይ ኩሉ ተጋዳላይ ብዙሕ ዘጋጥሞ እየ ዝገልጾ ዘለኹ ብሓፈሻዊ። ተረዲኻኒ? ንኩሉ ንመግለጺ ክኸውን እየ ዝነግረካ ዘለኹ። ከቢድ ናይ መስዋእቲ ሕቶ ደኹነካ ማለት እዩ። ገና ከምኡ ኢልና እንዳተዘራረብና ከለናሲ ልክዕ ዘልሓጥ ኢላ መጽያስ ልክዕ ከምቲ ናይ መጨረሽታ ናይ ፍቕሪ መልእኽቲ እያ ተሕልፈሉ ነይራ ብናተይ ኣገላልጻ። ምጽእ ኢላስ ሸተት ኢላ ወዲቓስ እታ ብረት ኣብኡ እያ ተሪፋ። ልክዕ ከምዚ ኢላስ ጣዕ ኢላስ ከምዚ ዝሓቖፈቶ ምሽ ኣለካ ብላዕሊ ትመጽእ ስለ ዘላስ እዚ መንኮቡ ኣብ እዚ ኢዱ፣ እዚ ኢዱ፣ እዚ ኢዳ ናብዚ መንኮቡ፣ እዚ ኣፋ ከኣኒ ልክዕ ናብዚ ከናፍሩ ወገን ናብኡ ጽግዕ ኢላስ ኣብኣ ኮላስ ዘልሓጥ። ኣብ ሕቑፊ መጻምዳ ወዲቓ። ሕቑፊ ኣፍቃሪኣ። ወዲቓ። ወዲቓ ኣይኮነትን። ኣብኡ ኮላ ጥራይ ሸተት ኢላ እያ ኮፍ ትብል ዘላ። ከምዚ ኢሉ ከሎ እሱ ኣብ ሕቑፊ ኣፍቃሪኣ ማለት እዩ። ኣብ ሕቑፊ ኣፍቃሪኣ ሸተት ኢላ ትወርድ ዘልሓጥ ትብል። ኣብ ትክሰ እዚ? ኣብ ትክሰ። ተሰዊኣ እሳ? ተሰዊኣ። ሕሰቦ ሕጂ። እታ ስምዒት ኣብ ውሽጢ ናይ ሰከንታት፣ ሕጂ እንታይ ምባል ይሕሸኒ መሲልካ? ገለ ኣካል ናይ ሓንጎልና ገለ ምብርባር ገይሩሲ፣ እዚ ኸዚንናዮ ዘለና ንኽንገልጾ ዕድል ተንረክብ፣ እታ ህሞት ምገለጽኩልካ። ንዕኡ ግደፎ። ግደፎ እሞ ንዕኡ። እሱሲ ካልኣይ ተደራቢ ሸኸም ኣለዎ። እቶም ሓደ ሸኽሚ ዘለና ኸ? እቶም ብብጻያዊ ፍቕሪ ንሪኣ ኸ? እቶም ብመትከል ንሪኣ ኸ? እታ መጋድልትና ኸ? እታ ትሓልየልና ኸ ንዓና? ኣብ ውሽጢ ናይ ሰከንድታት ሕሰቦ እሞኒ፣ ኖንዶ ሓደ ኣፍቃሪኣ፣ መጋድልታ፣ ብመትከል ተፍቅሮ፣ ብመትከል ትኣምኖ፣ ደኣምና ሲ፣ ንሕና ከማን ሓደ ሕንግጢት ተሓንጊጥና ክንክእሎ ኣይከኣልናን ሽዑ። እምባ። ኣይከኣልናን። ካብዚ ንላዕሊ እንታይ ኢለ ክዛረበካ ክእል? እቲ ክብደቱስ ካብዚ ንላዕሊ ብምንታይ ክገልጸልካ ክእል? ኣይከኣልን። ኣለኻ። እንታይ ንገዛእ ርእስኻሲ ኣእምሮኻ ናበይ የብል ኣሎ፣ እንታይ ትገብር ኣለኻ እውን ኢኻ ትጠፍኣካ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ካብዚ ከዕለና ዝጸንሐ ነጥቢ፣ ንውሽጢ ውሽጢ ሰራውርካ ዝተናኽፍ ፍጻመ ናይ ታሪኽን ናይ መስዋእትን ተጓንፎታትን ዕላላትን እዩ ዘዕለና ዘሎ። ሕጂ እስከ ቁሩብ ካብቲ ዝኽርን ዕምቆት ናይ ተምሳጥን ከይወጸ፣ ብቋንቋ ዜማ ገይሩ፣ መለሳ እውን ክኾነና ብገይሩ፣ ቁሩብ ከዕለና እዩ። ካብቲ ብቋንቋ ቃላት፣ ብቋንቋ ዜማ ገይሩ፣ ምስ መንፈስ ሰማእታትና እውን እንዳሰጠመ፣ ቁሩብ ከዕለና እዩ። ናብኡ ክብለኩም፣ ናብ ድምጻዊ ፍረዝጊ ማንዲብል። ንኣብነት ነዚኢታት ኣዘኻኽረካ እንድዩ። ዝበዝሕ እዋን ኣብ ስነ ጥበባዊ ስራሓት ክሰርሕ ከለኹ፣ ዘይክውንነት ወይ ድማ እዚ ልብወለዳዊ መልክዕ ዝሓዘ ሓድሽ ምህዞ ኣምጺኤ ገለ ክሰርሖ ከለኹ፣ ዳርጋ ዝበዝሕ እዋን ከምዚ ጨው ዘይብሉ ቦጅቦጅ ዝበልዕ ዘሎ ኮይኑ እዩ ዝስምዓኒ። ውሽጥኻ ስጠላሕ ኣይብሎን። ኣይብሎን እዩ። ዕግበትን መቐረትን ጠፍኣኒ። ክረዊ ከኣ ዘይክእል፣ ኣይጸግብን። ሕጂ ይደጋግሞ እሞ ኣብ ምቕዳድ እየ ዝኣቱ። ኣብኡ ኣለኒ ኣበር። ናብ ምቕዳድ እየ ድጓየ ማለት እዩ። እናሻዕ ክተዕሙቕ ትደሊ። እወ፣ ዋላ ነቲ ዝሰራሕክዎ እውን ሓደ ሓደ ግዜ ዘይትዓግበሉ ኣሎ። ዋላ ሰብ ሆ እንዳበለሉ፣ ዋላ ገለ ተኣሽሙ እንዳኾነሉ፣ ብዙሕ ተኣሽሙ ዘይትኾነሉ ኣሎ። ምኽንያቱ ዕምቆት ናይቲ ዝተሰርሐን ከምቲ ዝበልኩኻ ብቃላት ክትገልጾምን በበይኖም ኮይኖም ዝጸንሑኻ እሞ፣ ከምዚ እግርን ከበሮን ወይ ድማ ኩዳን ከበሮን ምስምማዕ ኣብዮም፣ በበይኑ ዝኾነካ ከምኡ ኮይኑ እዩ ዝስምዓኒ። ሕጂ ከምኡ ስለ ዝኾነ ኣብ ዕሙቕ ዝበለ ናይ ከምኡ ኣትየ ከዘንትዎ ዝደሊ ማለት እዩ። ሕጂ እዚኣ ንኣብነት ነዊሕ እዋን ሽዑ ተኣሽሙ ዝኾንኩዋ እያ። ደሓር እንዳጸላእኩዋ ከይደ። ምኽንያቱ ኩሉ ግዜ መመሊሱ ከምዚ ምሽ ኣለካ ናብ ዓሚቕ ተኣሽሙ ተናኽፈኒ ስለ ዝኾነ እንዳገደፍኩ እየ ዝኸይድ። ዝበዝሕ እዋን ደርፍታት ዳርጋ ዝበዝሕ ተጋዳላይ ከዓ ከምኡ እዩ። ገለገለ እዩ ፈንጢሱ ብሓይሊ ይስዕረካ። ስዕረካ። ስዒሩ ኸይድ ትም ኢሉ ኣብ ሰብ ተኣሽሙ ክኸውን እምበር፣ ዝበዝሕ ደርፍታትሲ ትገድፎ ኢኻ። ማለትሲ ክስታይ ይኾነካ፣ ትገድፎ ኢኻ። እዚኣ ግን ነዞም ከምዚ ዘጋጥሞም ዝነበረ ብዙሓት እንዲዮም። ናይ በዓል ወዲ ሸቃ ኣሎ፣ ናይ በዓል ወዲ ስሌማን ኣሎ። ካብቶም ትዝክሮም ማለት እዩ። ብዙሕ እንድዩ ማእለያ ዘይብሉ እዩ በብወገኑ። ብዕላል ትሰምዖን እስኻ ብግብሪ ተሳትፍካዮም ደሚርካ ሲ፣ ኩሉ ግዜ እንታይ እዩ እቲ ገድልን ጉዕዝኡን ሲ፣ ናይ ቅያታትን ተኣምራትን ውቅያኖስ ወይ ድማ ናይ መስተንክር ናይ ስንክሳር ታሪኽ ውቅያኖስ ኢለ ኣነ ክገልጾ ዝኽእል። ኩሉ ግዜ ገድሊ ከምኡ እዩ። እቲ ገድሊ ጥራይ ዘይኮነ፣ እዚ ትማል ትማል ናይዞም ደቅና ዋርሳይ ወያነ እውን ጌና ምርካብ ስኢናሉ ዘለና ኣብዚ ጥቓና ከሎ ማለት እዩ። ናይ ትማል ትማል ማለት እየ፣ ጥቓና ክብል ከለኹ። ከሎ ከማንሲ ኣየርከብናሉን፣ እቲ ኣሽሙ ኮነልና ኣሎ። እቲ እውን እንዳገደፍዎ ክኸዱ ኣለዉ። ግን ከም መዘከርታ ከምዚ ጌርካ ተቐሚጥካዮ ግን ነቲ ግዜ ስለ ዘዘክረካ እውን ገለ ስኬልካ ተቐምጥ ኢኻ እሞኒ እዚኣ ሕጂ ሓንቲ ካብአን እያ። ኣብ ሱር ደመይ ዝሰፈራ ዕሸልሲ ምሳይ ነይራ፣ ሰምሪሓቶ ሕሱም ናብራ ተሰዊራ። ኣብ ሱር ደመይ ዝሰፈራ ዕሸልሲ ምሳይ ነይራ፣ ራሕራሓቶ ሕሱም ፍቕራ ተሰዊራ። ኣብታ ሓመድ ዓሚቕ ስፍራ ከይወደአት ዕላል ዋዛ፣ ድሕሪ ስቓይ ሓጺር ቃዛ ህይወት ከይዳ። በሂ ሲኦል ክትናወጽ ምድሪ፣ ጼራቶ ብዓቕሊ መልሰ ተግባር ክትኩስ ብላዕሊ። ደሃይ የለን ህራም ኣብ ጎረሮ፣ መልክዕ ምስሊ መሲሉ ጸለሎ፣ መልክዕ ፍቕረይ መሲሉ ጸለሎ። ኣብ ሱር ደመይ ዝሰፈራ ዕሸልሲ ምሳይ ነይራ፣ ዘይሕንቲ ሕሱም ፍቕራ ተሰዊራ። ኣብታ ሓመድ ዓሚቕ ስፍራ ከይወደአት ዕላል ዋዛ፣ ድሕሪ ስቓይ ሓጺር ቃንዛ ህይወት ከይዳ። ድሕሪ ስቓይ ሓጺር ቃንዛ ህይወት ከይዳ። ኣዝዩ ጽቡቕ ነገር እዩ። ምስ ቅኒት ናይቲ ብቓላት ከነዕልሎ ዝጸናሕና እውን ብቋንቋ ዜማ ዝድርዕ እውን ኣዝዩ ንውሽጢ ዘስጥም ኢኻ ተስምዓና ጸኒሕካ ማንዲብል። ብስም ኩሎም ተኸታተልትና ነመስግን። ካልእ ኸ ኣብ ኣሰር ሰዓብ ናይቲ ቀዲምካ ናይ መስዋእቲ ኩነታት ዘስተምም ናይ ክልተ መጻምዲ ሕጂ ዘዕለልካና እንታይ ኣሎ ካልእ ከምስኡ እተኣሳሰር? ሕጂ ንኣብነት ናይ 11 ደቂ ኣንስትዮ ብሓደ ድፋዕ ዝተሰውኣ ኣሎ። ካልእ ከምኡ ኣሎ። እስከ ቪታ እንዳኣተኻ። ሓይልና ተሃስያ እንድያ። እንታይ ማለት እዩ? ኣዴታት ጠፊኤና። ደቂ ኣንስትዮ። እዋ። እታ ቦጦሎኒ ኸኣ ብጠቕላላ ማለት እዩ። እንታይ መሲልካ? ተዛማድነት መስዋእቲ እኳ ትጸሮ ትኸውን፣ ግን ከቢድ እዩ ነይሩ ሽሮ። እተን ኩለን ኣለዋ ድበሃላ፣ ነዚ ኩሉ ክንገልጸልካ ዝጸናሕኩ ናይ ትግሰን ናይ በዓል ምሸታይን ናይ ኩሉ ምዝላቕን ገለ መለታት ኩሉ ሽግራት ጼረን እንዳሓለፋ 11 ኣዋልድ እየን ኣብ ሰላሕታ ዝስዋኣና ማለት እዩ። 11 ኣዋልድ። 11 ኣዋልድ። 11 ኣዋልድ ጥራይ ኣይኮነን፣ ብኸምኡ ኢና ንገልጾ ኩሉ ግዜ፣ ምኽንያቱ ብቐጥታ እተን ኣብኣ ተሰውኣ እምበሪ፣ ደጋጊመ ገልጻ እየ። ኣዝያ ምሽ ኣለካ ህይወት ናይታ ሓይሊ እውን ክትብላ እትኽእል ኣልጋነሽ ገብረዝጊ ኣባሪንቃዕ ካብተን ምስተን 11 ተወጊኣ ኣብ ርእሳ ጥይት ኮፍ ኢላ በፍንጫኣ ሓንጎላ እንዳፈሰሰ ካብ ሕክምና መጺኣ ኣብ ድፋዕ ትኣቱ ዝነበረት ቆልዓ። እታ ስውእትስ ንመስዋእቲ ኣብ ድፋዕ መጺኣ። ሩሕ ዘይነበራ ንባዕላሲ እታ ስዋእካ መጺኣ። ሓንጎል እዩ ኣብ ትም ኢሉ ዝነጥብ። ሓንጎል ይነጥብ። ሓካይም ይኽልክልዋ፣ እሳ ንድፋዕ ትመጽእ። ኣብ ሕክምና ክልክልዋ ትመጽእ። ሕጂ እዚኤን ደሚርካ እንድሕር ነጊርካ፣ ሓንቲ ሽዑ ተወጊኣ ዘላ ካብተን ዘይተሰውኣ ኣበባ እያ፣ ብጀካ በዓል ጓል ካሕሰ ማለት እዩ። እዘን ድብለካ በዓል ረዛን፣ በዓል ሓሪጋይ ትበል፣ በዓል ዘውዲ ትበል፣ በዓል ኤልሳይ ትበል፣ በዓል ሃንደሳይ ትበል፣ ኮታስ ኩለን እዚኤን ኣብኡ እየን ዝስውኣ ማለት እዩ፣ ሰላሕታ። እዚ ከኣኒ ተረዲኻኒ፣ መውጋእትን መስዋእትን ናይቲ ዝቐደመ ካብ ኣዋልድ ይኹን ካብ ኣወዳት ተሪፈን ጸኒሐን እየን ነዚ ኩሉ ክፍለ ሰራዊት ክብድሆኦ ውዒለን። ቀሊል ስራሕ ኣይኮናን ሰሪሐን። እንታይ ማለት እየ መሲልካ? ክደግመልካ እየ። ኣብ ምውሓድ ዝረብሕ ተጋዳላይ ስለ ዝኾነ፣ እሰን ከኣኒ ኣብ ምውሓድ ዝረብሓ ኣዴታትን ወታደራትን ተጋደልትን ኩሉ ዘማልኣ ማለት እዩ። ኣዴታት እየን ናይ ኣደነት ዝሰርሓ ኣብቲ ኲናት፣ ተጋደልቲ እየን ናይ ገድሊ ዝሰርሓ፣ ወታደራት እየን ናይ ወታደራት ዝሰርሓ፣ ጸላእየን ንምክልኻል። ኣብ ወፍሪ ባሕሪ ነጋሽ ኢልካየን፣ ልክዕ ኣበይ ቦታ? ሰላሕታ። ሰላሕታ እያ። እወ። ኣበይ ቦታ ተሰዊኤን? ብቦታኸ? እዚ ሕጂ እዘን 11። እዘን 11 ካብ ደሓር ሰሊና ኢልና ዘውጻእናላ ልዕሊ ዒላድሪስን ስጋብ እንዳ ቆልቋል ዘሎ ቦታ፣ ኮታስ ካብ እዚ ሰሊና ኢልና ደሓር ዘውጻእናሉ ቦታ ማለት እዩ። ከባቢ መርከብና ንእንዳ ቆልቋል ዘሎ ቦታ ናይ ሓደ፣ ርሕቀቱስ ናይ ሓደ ፍርቂ ኪሎ ሜትር 500 ሜትሮ ገለ ኣቢሉ ክኸውን ማለት እዩ። ዘሎ ቦታ እየን እዚኤን ዝስዋኣ ዘለዋ። ኣብ ሓደ ናይ ሓደ ናይ ውግእ ግዜ ማለት እዩ። ኣብ ሓደ እኩብ ውግእ ግዜ ማለት እዩ። እንታይ ማለት እየ? እቲ ስርሒትሲ እሱ እዩ። እቲ ዝካየድ ዘሎ ውግእሲ እሱ እዩ። እቲ ውግእሲ ከየቋረጸ ከሎ እየን እዚኤን ኣብኡ ዝስዋኣ ዘለዋ። ኣብ ውሽጢ ስለዚ ክንደይ ክሊ ናይ ግዜ ማለት እዩ? ክንደይ መዓልታት? ናይ ኮታስ ናይ ሰለስተ መዓልቲ ገለ እዩ። ኣብ ውሽጢ ናይ ሰለስተ መዓልቲ ዘሎ ክሊ ናይ ግዜ ሰለስተ መዓልቲ እየን ዝስዋኣ ዘለዋ፣ እዘን 11። እዘን 11 ማለት። 12 በለን ሕጂ። ኣዐርየለይ። ኩሉ ግዜ ኢና ከምኣ ንገብራ፣ ኣብ ዝኾነ ክንዛረብ ከለና 11፣ 11 ንብል። ኣልጋነሽ ኣብኣ ተወግኣታ እያ ተሰዊኣ። ኣርኪባተን እያ። ኣርኪባተን እያ። ካብኣ ተረፋ ኤፋ ነይራ፣ ድሓር ተሰዊኣ። ጓል ካሕሰ ኣላ። መውጋእትን ገለመለን ገለን ሓሊፋስ ኣላ እሳ። ኣበባ ገባር መውጋእትን ክንደይ ተኣሽሙን ኣሕሊፋ ኣላ። እተን ካልኦት ግን ስውኣት እየን። እቲ ሓይልስ የላን። በደነስ ቦኺራ። ጡብ ኣይረኸበትን፣ ድረሮ ኣይረኸበትን። እቲ ሓይልስ ዳርጋ ደቂ ኣንስትዮ ዘይብላ ዓይነት እያ ተሪፋ። ሕልምልም ኮይኑ። ሕልምልም ኮይኑ። ስለዚ መተካእታ እንዳገበርካ ካብተን ናብቲ፣ ካብተን ሓይልታት ተኣሽሙ እንዳገበርካ እንዳቀያየርካ ገለመለ ጌርካ እዩ ደሓር እቲ መተካእታ መጺኡ ተረኺቡ። መመላእታ ተገይሩ ማለት እዩ። ከም ብሓድሽ እቲ ሓይሊ ኣዋልድ ከም ዝህልዎ ተገይሩ ማለት እዩ። ሕጂ ኣብዚ እዋን እዚ ኣትሒዛ፣ ዋላ ቅድሚኡ ካብ በዓል ትግሰ ኣትሒዛ ገለ ዝነበረት ኣሎ፣ ከምኡ ናይ ፍቕሪ፣ በዓል ወዲ ጽገ፣ ወዲ ጽገ ሽዑ እያ ኣፍቃሪቱ ትስዋእ ዘላ። ጓል እምባቆ እያ ሰበይቱ። ወዲ ጽገ። ወዲ ጽገ ከዓ ኣብኡ ኣሎ፣ ኣብቲ ኲናት ኣሎ። ሰበይቱ እንዳተሰውአት ኣብኡ እዩ ዘሎ። ቀሊል ነገር ኣይኮነን። ሰበይቱ እንዳተሰውአት እሱ ከዓ ኣብቲ ኲናት ኣሎ። እሳ እንድያ ኣብቲ ሓይሊ እንድያ። ኣብቲ ሓይሊ እንድዩ ዘሎ ወዲ ጽገ። እንታይ ትብል ኣለኻ? ኣብታ ጋንትኡ እምበር ኣላ ጓል እምባቆ ዳ ኣብቲ እዋን። ስለዚ ረእዮ፣ እቲ መስዋእቲ እንዳረኣኻዮ እዩ ዝኸይድ። ሰበይትኻ እንዳተሰውአት ወይ በዓል ቤትካ ሕሉፍ ሓሊፉ፣ መዓት ዘጋጥም ነይሩ፣ ብዙሕ ሽግራት። ደይምፅራር እውን ኣለዉ። ንኣብነት ሰይቲ ወዲ ሸቃስ ሳባስ፣ ወዲ ሸቃስ ኣብቲ ሓይልና እዩ ነይሩ፣ እቲ ሓይሊ 11 እዩ ነይሩ ቀደም። ተረዲኻኒ? እዚ ኩሉ በዓል ትግሰ ገለመለታት መዓት ሽግራት ገለመለ ሓሊፉስ ባሕሪ ነጋሽ ምስ ተሰውእ እሱዋ ኣብ ቅድሚኣ እዩ ተሰዊኡ። ኣብ ቅድሚ መጻምዱ። ኣብ ቅድሚ መጻምዱ። ተሰዊኡ። ቡምባ ሒዙ እንዳተኮሰ፣ ተኣሽሙ እንዳገበረ ከሎ፣ እንዳተጋደለ ከሎ፣ እንዳተዋግኦ ከሎ እዩ ዝስዋእ ዘሎ። ክትጸሮ ኣይከኣለትን እዚኣ። ኣብቲ ኲናት ተረጋሪጋ ተረጋሪጋ እውን ኣይተሰወአትን። ባዕላ ኣሕሊፋታ። ባዕላ። ናይ በዓል ወዲ ፍላንሳ እውን ነይሩ። ናይ ወዲ ፍላንሳ እውን ናይ ወርሕን ገለን ፍልልይ እዩ። በቲ መርየም ዝስዋኣላ፣ በቲ ኢሳያስ ፍላንሳ ዝስዋኣሉ። ቀሊል ነገር ኣይኮነን እዚ። መስዋእቲ ናይ ነፍሲ ወከፍ ቆቕ ኢልና ኮፍ ኢልና ክንዛረበሉ እንድሕር ኮይና፣ እዚ ዝብለካ ዘለኹ ጭንግፍ ጭንግፍ ኢና ነብሎ ዘለና። ከምዚ ጫፍ ናይ ሓደ ቆጽሊ ወይ ድማ ናይ ሓደ ቀጽቀጽ ተኣሽሙ ትገብሮ ዘለኻ ጫፉ ጥራይ ንግፍ ንግፍ ተብሎ፣ ከምኡ ንነግፍ ኢና ዘለና እምበሪ፣ ኣዕሚቑና እንድሕር ኣቲና፣ እዚ ናይ ነፍሲ ወከፍ ከመይ ነይሩ፣ እንታይ ምረት ነይርዎ፣ ከቢድ እዩ። ዝገልጾ እውን ንዓኻሲ ናብ ክስታይ ገጹ ይወስደካ፣ ማለትሲ ናብ ጭንቀት ገጹ ይወስደካ ኣብዚ ሕጂ እዋን። ስለዚ ሕጂ ከምዚ ዝብለካ ዘለኹ ኣብ ውሽጢ እተን 11 እውን ኣፍቃሪኤን ናብ ካልእ ዘንቢዑ ዝኸደ ነይርወን። ኣፍቃሪኤን ኣብ ቅድሚኤን ከሎ ተሰዋኣ ነይረን። ከምዚ ዝብለካ ዘለኹ ኩለን ዳርጋ ሓደ ርብዒ ካብአንሲ ኣቢለን። ኣፍቀርቲ ነይሮመን። ትጽበየን ዝምድና ጀሚርካ ዘይተማእከለ ዝነበረን ነይረን ንፈልጠን። ኣብ መንጎ ከዓ መስዋእቲ የጋጥም። ኣብ ከብደን ዕሸል ዝሓዛ ነይረን ካብዚአን ንፈልጠን። ቀሊል ኣይኮነን። ኩለን እዚአን እየን ዝኸዳኻ ዘለዋ። ድርብራብ ናይ መስዋእቲ ኢኻ ትኸፍል ዘለኻ። እቲ ታሪኽ ብዙሕ እዩ። እቲ ታሪኽ ብዙሕ እዩ። እቲ ዕምቆቱ ምናልባት ዓሚቕ እዩ። ኣብ ውቅያኖስ ክትረኽቦ ዘይትኽእል ዕምቆት እዩ። ስለዚ እቲ ሉል ካብ ውሽጢ ባሕሪ ከተውፅኦ ተደሊኻስ ግዜ ጌርካ ምውሳኽ እዩ እምበሪ በዚ ክውዳእ ኣይክእልን እዩ። ምኽንያቱ ነዚ ዝኽሪ ናይዚ መዓልቲ ኢልና ንገብሮ ዘለና ደኣ እምበሪ ኮፍ ኢልና ብፍላይ ሰባት ወሲኽና ሓደ ብሓደ እንዳዘከርና እንዳተመላላእና እንድሕር ከድናሲ ነቲ ኣብ መዓሙቕ ዘሎ ኣልማዝ ወይ ወርቂ ወይ ሉል ከነውፅኦ ንኽእል ኢና። ፀገም የብልናን። ጽቡቕ ማንዲብል። ተኸታተልትና፣ መቐጸልታ ናይዚ ረዚን ዕላል ታሪኽ ኣብ ቀረባ መጻኢ ምስ ድምጻዊ ማንዲብል ሒዝናልኩም ክንመጽእ ኢና። ንሕጂ ግን ካብቲ ኩሉ ገድላዊ ተመክሮ ኣብ ቅንያት 20 ሰነስ እንታይ ንግበር ብዝብል ኣብተን ናይ መስዋእቲ ኩነታት ጥራይ እዩ ዕልና ዘሎ ማንዲብል። ኣብ ዝቕጽል ድማ መቐጸልታ ናይዝን ካልእ ሰፊሕ ጉዕዞ ናይ ህይወቱን ኣብቲ ታሪኽ ኣብቲ ጉዕዞ ገድሊ እውን ካብ ዘጋጠሞ ፍጻሜታትን ብዝርዝር ከነዕልል ኢና። ስለዚ ድምጻዊ ማንዲብል ብስም ኩሎም ተኸታተልትና ኣዚና ኢና ነመስግነካ። ኣብ መወዳእታ ከተመሓላልፎ ትደሊ መልእኽትን ከም መዛዘሚት ድማ ሓንቲ ጣዕሚ ዜማን ጌርካ ንተኸታተልትና ክዛዝመልና ኢኻ። ሕጂ ኣብ ውጥረት ናይ ምቕርቃር ናይ ጸላኢ ዝነበረሉ እዋን እንድያ እቲ ደርፍታት ዝያዳ እቲ ኣተኩሮን ገለን ዝመጽኣካ። ብዙሕ ናይ ዋርሳይ እውን መዕለልኩኻ ኣብ ታሪኽ ክንመራመር ኢልና ወይ እዚ ክንፍትሽ ኢልና ምስ ከድና ዝረኸብናዮ ዛንታታት ገለመለ ገለ እዩ ነይሩ ናይ በዓል ባድመ። ሕጂ ኣብኡ እቲ ዛንታ ብኸመይ ኣቕሪበዮ ዘለኹ ማለት እዩ። ሓፂር ጥራይ ክበካ ምእንቲ። ንሕንጊድ ኣለዎ ዓቢ ቀውጢ፣ ንሕንጊድ ኣለዎ ዓቢ ቀውጢ፣ ንሕንጊድ ኣለዎ ዓቢ ቀውዲ። ሮማድ ዝመስሎ መቐየዲ፣ ምዒድካ ዘይሰምዕ ከሎ ኣብዲ። ኣብ መኸተ ክውፎ መኽፈልቲ፣ ኣብ ጽንኩር ምትባል መካቲ፣ ኣብቲ ስንዳን ክሉ ተዓዋቲ። ኢላ ትኣቱ። ናይ ሕድሪ ንቕሎ ምስታ መሓዛኽን ከመይ ነይሩ ንገራ ንውዕሎ። መርዓ ምስ ተቖጽረ ጽባሕ ናይታ ሕጸ ኣርኪባ ውዒላ መላጸ። ጽባሕ ናይታ ሕጸ መርዓ ምስ ተቖጽረ ጽባሕ ናይታ ሕጸ ኣርኪባ ውዒላ መላጸ። እኳ ዘየርከበት ኣብታ ጽላል ጋባ እንዳዘለለት ኣብ ዓጺድ ኣርኪባ። እኳ ዘየዕረፈት ኣብታ ጽላል ጋባ እንዳዘለለት ኣብ ዓጺድ ኣርኪባ። ከመይ ኢላያ መኪታ ኢዲ እንዶ በዓቲ ነብሲ እንዳ መከልቲ ንገራለይ እቲ ኩሉ ዘታዳለይ ውቅብቲ። ኮሎ ጌና ኣብቲ ጉዕዞ እምብዛያ ሓሪና ድንን እኳ ዘይበለት ትድኺላ ናትኪላ ኣብታ በራኽ ውዒላ። ኣብ ምሕፋሱ ምህርቲ ድንን ኢላ ክጸርግ መገዲ ገለ ኣልቃም ሰጊራ ሓንቲ ግዳ ሃሪማ ኣብ ግንባራ። ተኸታተልትና፣ ምስ ድምጻዊ ማንዲብል ኣብ ቀረባ መጻኢ ብስፍሕ ዝበለ ንጉዕዞ ታሪኹ ዝገልጽን መቐጸልታ ናይዚ ሒዝናዮ ዝጸናሕና ታሪኽን ሒዝናልኩም ክንመጽእ ኢና። ንሎሚ ግን ደጊምና ደጋጊምና ንፍረዝጊ ኣርኣያ ማንዲብል ብስም ኩልኻትኩም ተኸታተልትና እናመስገና ዕላልና በዚና ክንዛዝም። ተኸታተልትና ከምቲ ወትሩ ትገብርዎ ሼር፣ ላይክ፣ ሳብስክራይብ ምባል እውን ኣይትረስዑ። ምሳኻትኩም ዝጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገረኣልፋ እየ። ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤል ኪዳነ፣ ብጸጋማይ ጎነይ ዘሎ ካልእ ሰኣላይና ድማ ሳሙኤል የማነ ወዲ ይሙን ኢና። ክሳብ ኣብ ዝቕጽል እዋን ብመቐጸልታ ካልእ ትሕዝቶ ፍረዝጊ ኣርኣያ ማንዲብል ንረኽበኩም። ኣብ ዘዘለናዮ ሰላም ሰፎነ ቅነ ንኹልና። ዘለኣለማዊ ዝኽርን ክብርን ንጀጋኑ ሰማእታትና።